ناقزي نمال نقحتنا يبر عمقنا في سعر مين نبلا بلوت مستي فقر نجاتح نغيب مع داين قاعد لبون ستر زيكون يلن قرق وحك خونيو نبر يا نبر روحنا معدون فلان مامي قرق منفس كنت سقمي بسبب غريخو وين تعاشو تاريخ مالي نفتت الشو عم فتنا مأزن بحلوف كي تتبعتبنا حساب نترنع نبها الكحشن أمتعينا حقيقة سرت بالي مللينا حيلي صنف غري عد ما سحبت حلف نكرفنيو يريد راو مالت بغفال نمني بلبي لساني خبط حينا تفر تغني حدا نديو هرمت لبنا عندي يا مزمور كنيتنا وكان هايمانوت زينبل تشعد بحنت معدنا وعز حلو وعزنا سنعاد جقلنا تسنقنا سلوم تتنحن كلنا سرت كلاوي بحلنا بسم سمعتي محلانا تقبر عسرنا حزو نبرار ينتصر لو يحبوا عزو عين فناته بس يخل ترقمو يريد راولنت عين فناته بس يودا ترقمو يريد راولنت سلام تخطاتلتنا إيش channel كما يتخونون تبوك تكونون هاي وترو تمنيتنان بحقناني ولومون كم وترو أقداسن وانا وانت حستو حزنا لكم متينا لنا كسام موداتنا يزمدم سانا كتصنحو بخبر نعدمكم ازيو أقداسن كالتيفو زمع بلنزك عايرن زلو كونتاتنا يزوبانا كمونا علمنا كنركن فتنينا كم وترو لايك قبرو شير قبرو ريتوغ من حسابكم بهاناس من قد قدفو دقفو نزي سرحنا حقزو تحقزكم عبنا قريو وتم كيسلكم تحقزونا دم وترو كان مسكنكم نفتو حجي كاتا نابتنا لومي أقداس معبالة زلو بوكن جمرينا بزح نقرات كنت نكفسو لزغونا بسمونا مصانا صنحو بزني جمر Africa, it's about a war the world has almost forgotten. The war in Sudan. It has been raging for more than 2 years and it has torn the country apart. Two groups are battling for control. On one side is the Sudanese army, on the other is a paramilitary group called the RSF, Rapid Support Forces, RSF. Both of them were once allies, the army and RSF. But now they're at war for control. This week, the RSF took Foreign Minister has been leading a delegation. The Trump administration and Egypt have also been holding talks with the UAE and Saudi Arabia, the two principal backers of the rival factions in the civil war. انتهينا نرزل لنا عبزي قداينا السودان عبزي زبرتع درجة بتحي كم زلو مجنزاب يدلي إذا خان تايو أب سودان بفلاي أب دارفور زوبانا السودان دارجا بعلم درجة عزيز اسكاكا سقاي فصم كم زلو እቲ ስቃይ ድማ ዳርጋ ብቃላት ናይ ሰባት ከማን ገሊጽካ ክትውድኦ ዘይትኽእል ኣብ ልዕሊ ሲቪል መስካዕ ክሕግፍ እታት ይፍጸም ከም ዘሎ ዳርጋ ዓለም ሙሉእ ንመጀመርያ ግዜ ከም ዝሎ ምስ ጀመረ ገይሩ ክዛረበሉ ጀሚሩ ለነቲ ኩናት ናይ ብሓቂ ዘሕዝን ኩነታት ኢና ንርኢ ዘለና ሓንቲ ኣብዚኣ ጽቡቕ ጌረ ከዘክረኩም እዛ ቪድዮ እዚኣ ራይዋ ክርእየኩም ኣይደልን እየ ድምፂ ከስማዓኩም ኣይደልን እየ ፀገም ስለ ዝፈጥረለይ እዚኣ ትሪእዋ ዘለኹም ኣደ ሱዳናዊት እያ مستقايا زلا زوردا زلو قفعي حدا كابتي كاب بحري بجلفايم زبلو وزي كاب بحري بجلفاينا نرزلنا this is tragedy نرزلنا اي بحكي كبد خاز بلع سقاينا حزب افريقيا سقاينا اي قربيتنا حزب السودان نرزلنا من البات يزبلكم زلغو ابدي سقايزي ايرترا زخونه يكون ألوتاو سمبراد زي بالله مخانا إيرترا كم دليت كاخد نقفات تخليها بزدل خاخت نقف تخليها
ኤርትራ ግን ኣብ ቀርኒ ኣፍሪካ ኣብ ስቃይ ናይ ህዝቢ ተረኺባ ይትፈልጥን እያ ብግምጣሉ እቲ ኣብ ኣዲስ ኣበባ ኮይኑ ዝግዕር ዘሎ መራሒ ናይ ኢትዮጵያ ኣብዚ ስቃይ እዚ ዓብይ ኢድ ዘለዎ እዩ ኣብቲ ስቃይ ናይ ህዝቢ ሱዳን ዓብይ ኢድ ዘለዎ እዩ ከምዚ ዓይነት ጠላም ሕማቅ ጎረቤት ድማ ይሃብካ እዩ ኣብ ግዜ ስቃይካ ንስቃይካ መናውሒ ንስቃይካ መጋደዲ ኣፅዋር ዝሕግዝን መንገዲ ዝኸፍትን ነቲ ዘሳቀየካ ኮሮድዮ ዝህብን ክኸውን ከሎ ብወገን ኤርትራ ስቃይ ናይ ህዝቢ ሱዳን ንኸብቅዕ ስቃይ ናይዞም መሳኪን ህዝቢ ንኸብቅዕ ዝከኣል ዘበለ እንተሓጊዛ ኮይና ንፅቡቅ ዕላማ እያ ሓጊዛ ኤርትራ ድማ ኣብ ቀርኒ ኣፍሪካ እቲ እንኮ ስቃይ ናይ ህዝብን ናይ ሃገራትን ንኸብቅዕ ዝሓገዘት እምበር ስቃይ ናይ ሃገራት ንኽናዋሕ ኢዳ ዘበረከተት ብዘይምዃና ንሓዋሩ ፅቡቅ ታሪክ እናተፃሕፈ ብፍላይ ኣብቲ ጎረቤት ናይ ቀርኒ ኣፍሪካ ንሳቶም ኩሉ ግዜ ኣብ ሕማቅና ዝዕጠቑ ክንሶም ቶም መራሕትናቶም ህዝቢ ይብል ኣለኹ ህዝቢ ሓቋፊና እዩ ህዝቢ ኢትዮጵያ እውን እንተኾነ እዚ ኩሉ ስደት ናይ ኤርትራዊ ዝሓቆፈ ህዝቢ እዩ ብሕማቅ ክትነቕፈ ይብልካን ቶም ስርዓታት ዳዮም ጠላማትን ዝበልዕሉ ፃሕሊ ዝሰብሩ እንዳ እምበር ህዝቢ ፀላኢ ኣይኮነን ህዝቢ ትግራይ ፀላኢና ኣይኮነ ህዝቢ ኢትዮጵያ እውን ፀላኢና ኣይኮነን መራሕትናቶም እዮም ቶም ፀገም ከምኡ ድማ ኣብ ሱዳን ሓቋፊናን ኣብ ግዜ ሽግርና ዝኣከበና ሃገርን ህዝብን እዩ መራሕትናቶም ግን ኣብ ተፈላለየ ግዜ ንጥፋት ኤርትራ ዝወፈሩ እዮም ንኤርትራ ዝበደለ ኣነ ቀደም እየ ዝብል ነይረ ቀደም ፖለቲካ ከይመፃኹ ከሎ ህዝቢ ኤርትራ ምናልባት ዝከላኸለሉ ዓለም መንግስታት እንተዘየለው ኣምላኽ ይከላኸለሉ እዩ ዳርጋ መብዛሕትአን ሃገራት ከምኡ ስለ ዝኾነ ኣይኮነን ዝወድቃ ግን ኣነ ይብለ ንኤርትራዊ መስኪን ኤርትራዊ ስደተኛ ተጋፍዕ ተኮይንካ someday something is going to happen to you ኢለ እየ ዝኣምን ነይረ ኣነ ሱዳን ብናትና ኣብ ልዕልና ብዝገበርዎ ይገጢሞም ይብል ኣለኹ ሊብያ ንዓና ስለ ዝበደሉ ይገጢሞም ይብል ኣለኹ ትግራይ ኣብ ልዕሊ ስደተኛታት ሕማቅ ስለ ዝገበሩ ከም ኣጋጢሞም ይብል ኣለኹ ጀነራል ግን ንሪኦ ኢና ኣብ ልዕሊ ኤርትራውያን ሕማቅ ምግባር it just somehow it happens ከምዚ ዓይነት ሕማቅ ከጋጥም እጅ ንኤርትራ ነውፃ እያ እዚ ትሪእዎ ዘለኹም መን እዩ ከምዚ ዝገብር ዘሎ መን እዩ ነዚ ስቃይ ህዝቢ ሱዳን ዘጋድድ ዘሎ መን እዩ ንቆልዓን ሰበይትን ኣብ ሽግር ኣውዲቑ ዘሎ ለንቀነመን ተዓዊቱ ኣብቲ ቦታ ሕሜት ዝመርሖ RSF ዝበሃል ብኢማራት ድማ ዝምወል ዘሎ እዩ now the story becomes very clear ኣሜሪካን ኢማራትን እንታይ ተራ ኣለዎም ኣብዚ ጉዳይ እዚ ንመለስ ኣብቲ ስቶሪ እዚ ነዚ እንተተረዲዩካ ኣብ ከባቢና ናብ ኤርትራ ዝመፅእ ሓደጋ ከመይ ምዃኑ ክርዳእካ ስለ ዝኽእል እዩ ሓደ ግዜ እቲ ስቃይ ኣብ ርእስኻ ምስ መፀ ጥራይ ክርዳእካ የብሉን ስቃይ ኣብ ርእስኻ መፅኡ ዝርዳእካ እንተኮይኑ ደንጎላ ስለ ዝኾንካ ጥራይ እዩ ኣብ የማንካን ፀጋምካን ዝቃፀል ዘሎ ዘይርዳእካ እንድሕር ኮይኑ እምኒ ጥራይ ኢኻ ስኻ ሶሪ ሕማቅ ቃላት ክጥቀም ኣለኒ ሱዳን ጎረቤትካ እያ ብኡ ሓሊፍካ ወይ ንሱዳን ትፈልጣ ኢኻ ሱዳን ስለምንታይ ከምዚ ይኾኑ ኣለዉ ኢልካ ካብኡ ክትምሃር ተዘይኪልካ ኣብ ኤርትራ ዘሎ ፖለቲካ ክንዲ ዝፀላእካ ፅላእ እዮ ምስ ጓኖት መኺርካ ዝግበር ኩናት ወይ እውን ስርዓት ክትቅይር ምፍታን ሱዳን ይኣብነት የመን ይኣብነት ሊብያ ይኣብነት ካብ ዝለዓለ ኣብነት ናይ ካልኦት ኣብነት ናይ ተምፃልና ፅቡቅ ኣብነት በልሃበኒ ናይ ደገ ሓይልታት ኣትዮም መንግስቲ ዝቀየሩሉ እስከ ኣብነት ሃበኒ በልዎ ነቶም ከምኡ ዝብልኹም ንኤርትራ ከምዘን ሃገራት ክገብርዋ ዝደልዩ ጥራዮም ምስ ካልኦት ምስ ኣቢ ዝመኽሩ ዘለዉ ንኤርትራ ካብ ሱዳን ንላዕሊ ቃዛ ክገብርዋ ሱዳን ዘይኮነስ ቃዛ ክገብርዋ ዝደልዩ እዮም ብኣፎም ድማ ይነግሩና ኣለዉ ስለዚ እዚ ነገራት ዘምፅኡ ኣነ ንሱዳናውያን ስለዚ ሕምመኒ ጉዳዮም ጥራይ ደይኮነ ንዓና ዝእለመልና ዘሎ ካብዚ ዝገድስ ስለ ዝኾነ እዩ that's why ድማ ንዓይ ናይ ብሓቂ ፐርሰናል ኮይኑ ዝስምዓኒ ኣብ ሱዳን ዝወርድ ዘሎ ስቃይ እቶም ህዝባዊ ዘለዉ ይስምዑኒ ጥራይ ደይኮነሲ ኣብ ኤርትራ ከምኡ ንኽመፅእ ከምኡ ዓይነት ስቃይ ንኽወርድ ዝህንደስ ዘሎ ነገር ብቐረባ ስለ ዝረኣየኒ ንዓዩ that's why ሓደ ነቲ ህዝቢ ኤርትራ ለይትን መዓልትን ክንሰርሓሉ ዘለና ሶሪ ንህዝቢ ሱዳን ሰላምን ፍቅርን ክወርደሎም ይደልየ ቅሳነት ክወርደሎም ይደልየ እዚ ፀገም እዚ ተደይ ተፈቲሑ ግን ናብ ኤርትራ ዘሎ ሽግር ካብኡ ናብ ኤርትራ ከምፅእዎ ዝደልዩ ናብ ኤርትራ ክደፍእዎ ዝደልዩ ሓዊ ካብዚ ይብርትዕ እዩ that's why ድማ ነዚ ጉዳይ እዚ ቀፃሊ ብቐረባ ክከታተሎ ዝመርፅ ዘለኹ ንስኻትኩም ክትከታተልዎ ዘለኩም ሓያላት ሃገራት ድማ እንታይ ምዃነን ድሮ ፈሊጥና ኣለና ንቐፅል The civil war. Our US editor Anushka Astana joins us now from the capital. Anushka.
Thank you. When I speak to experts in the region, they say that this horrific war in Sudan has been remarkably resistant to peacemaking efforts, and there wasn't much hope about US involvement previously. They say that the Biden administration cared about Sudan, but it was very low priority. The envoy didn't even report into the White House, but there is a sense that under Trump things could be changing. I was speaking to Alan Boswell, the Horn of Africa director at the International Crisis Group. He speaks to lots of those involved in peacemaking efforts in the region, and he says all of them want to grab Donald Trump's attention, and there are 3 reasons why they think things could be different. The first is the envoy, Massad Boulos, who wants to make a mark in that role and also happens to be the father-in-law of Tiffany Trump, the president's daughter, so he does have that line into the White House. The second is those Arab countries that you're talking about are growing their relations with the US under Donald. بحفش أنت تبل دلا أبغى جو بايدن قدينا السودان قدام النت وهبين برنا واشنطن زيد ما بخلت 3 ساعات ما يتقصونيهم سلدفرهم إذا جازيتني يكون ميديا يتقصني سلامتاي قدينا السودان أو أمريكا قدام النت وهب زي كعله إمارات سلزلا منجو إمارات بلوبينا تاجرة تقداي كم زت حلالخن نبزلا على درجانا سلطان كبتح كم زي كل إنجيرا تترف زلا إمارات يا مغنياتو إزو كوينات زي بقتا إمارات فاندو تجبر زلا كوينات مخانو ما نمز تراتر حيليا ما نمز كراخر حيليا إزي نصور زخونيو إمارات دايركت السبونسر تجبر زلايو أبزو وانزي أنا زا فيديو ناقبر كوا خلقو جن قدام تفليت الله وترى هذا زريو إزي تقدم قداينا السودان أب منقسنا أمريكا كي بس حي أمونجو اختار في زجبر نيرو حججن دارجا هذا عسرت زي وحدو أبيت بوليتيكا نيات أبلاتنا بيتنا أمريكا سنتنا أمريكا زغنو بوضعي أبيكس عيفو ملو زغانتايو ناي ناي جاملة هلكيتي في تسام كم زلنا أبنت representative سامر ليت بالفلاي ديمقراطس دما وكل ريبابليكان جنالو بزندر يزلنا reports of mass killings and starvation coming out of El Fasher are horrifying. بزنا بحكز حزن مغانون Sudanese people have suffered for years international community. Is it زقال ليو كلهم زوم بسأقام تري وهم زلهم محمشته أنا تراكو قبرهم زقال كترايو لذي ناب سودان زغنا أب the Guardian أب كل ميديا بمولو يدوت زلوا ولا ونايت سنة foreign relations حلافي تبلع على تري وورد لهم جيم Republican جيم McGovern زبال زلوا نسونايتي Senate foreign relations حلافي زلوا I'm horrified and outraged by لذي أنا زرعدن نبي حق زقط عن ريبورت كاب سودان بتي RSF زبال قفعي في تسام كم زلوا وتيلو Fighters are going from house to house in Al Fasher and murdering civilians. كاب جزانا ناخذوا هلكيتي في تسام كم زلوا قليش له أزي ناي Senate foreign relations أمريكا حلافيو سنتري ريبابليكان دماي مزدون ترامب ما قرب زلومي سلازي انتاينا نرزلنا ني امارات بش ما خطا سايكالن because نورسل زخونه اسرائيل زبال سل حيل سل زلو اسرائيل دماني امارات شفان سل زغبرلا ابوليتيكان امريكا دما صلوا سل زلو هذا جن كل ما يكون انتم اسرائيل دي قافتروم دما نلكم زي واشنطن ون تي كونتات بسفحيو امارات كميز بلايد كم زلوا تاي بسفح ملك كجل جميرلو رقيق زخونه ايدنا امارات ابو كم زلو أبزون كالنيرو سنتر كريس فان زون تريهم أبتي ناي بداية ديمقراطس كوينو أبت سنت فورين ريليشنز الليو انتبه as we witness horrific الفاشر the UAE تم ديمقراطس البقى عن UAE بش معنا تقاسيم زون جلوادلو the UAE continues arming the RSF which the US has determined it's committing genocide. ስለዚህ أمريكا መንግስት أمريكا RSF قدم حجي هلكيت كم زفتصم أب دارفور حجي دما يفتصم كم زلو زمنلو حيلي قبر شبرا مخانو هلكيت زفتصم حيلي مخانو زمنلو إمارات فاندو تقبر كم زلا هذا هلكيت دفتصم زلو حيلي بأمريكا دما بخمز صوع اتقو جلت اتقزل هاجر ولا حنت زي تقبراقم اي بحق زوس دممي enough we must pass my bill to block arm sales to UAE until it stops feeling the RSF war crimes in Sudan. ስለዚህ እንታይሞ ናይ ኣፅዋር ምግዛእ እገዳ ክንገብረላ ኣለና እንታይ ሞ ይገብረላ እገዳ ካብ ካልእ ገዝ ወላ ቻይና እኳ እያ ዝሕዝን ኣብዚ ኣፅዋር ናይ ቻይና ድሮናት ናይ ቻይና እዩ ዝረአ ዘሎ ድሮናት ናይ ካልኦት ሃገራት እዩ ዝረአ ዘሎ ስለዚ እዚ ሃገር እዚ ናይ ብሓቂ ለውጢ ናይ ብሓቂ ፀቕጢ ካብ ህዝቢ ናይ ብሓቂ ኩነነ ካብ ህዝቢ ክመፅኦ ክኽእል ኣለዎ ናይ ብሓቂ ዝሕዝን እዩ ግን እቲ ፅቡቕ ነገር ከም ንሪኦ ዘለና ብዙሕ articles ወፃሎ US intelligence report reveals that the United Arab Emirates has supplied weapons to እዚ ብቐጥታ ሓደ ሪፖርት ካብ ኣሜሪካ ዝወፅእ ዘሎ እዚ RSF ዝበሃል ብቐጥታ ካብ ኢማራት ኣፅዋር ይረክብ ከም ዘሎ
ስለዚህ the arms ካብ China made drones small arms heavy machine guns ካብ China ዝመጽእ ብዙሕ ኣጽዋር እውን ገዚኡ ይጥቀም ከም ዘሎ ብሓቂ ዝሕዝን እዩ እውን RSF has been accused of committing እዚ በተደጋጋሚ ትዕጡቕ ጉጅለ ንሳ ትዕጡቆ ዘላ በተደጋጋሚ ኣብ ዳርፎር ህልቂት ዝፈጸመ ምዃኑን ንነዊሕ ዓመታት ብህልቂት ዝኽሰስ ሓይሊ ምዃኑን ኣብዚ እዋን እዚ ድማ ኢማራት ቦም ዘላ ሓያል ዝኾነ ኣጽዋር ኣብዚ ኩናት ናይ ኣልፋሸርን ድሕሪኡ ዝስዕብ ዘሎ ሓደጋ ዓብይ ኢድ ከም ዘለዎ ይዝነግር ዘሎ the finding came from US Defense Intelligence Agency እዚ ውፅኢት ናይዚ ኣርቲክል ትሪእዎ ዘለኹም ዎል ስትሪት ጆርናል ዘውፅኦ ኣርቲክል እዩ ካበይ ዝመፀ እዩ እንድሕር ኢሎምኩም ካብ ናይ ኣሜሪካ መርበብ ናይ ስለያ ዝወፀ እዩ ስለዚ ዝተረጋገፀ ሓበሬታ ወይ እውን ዝሓሸ መረጋገፂ ዘሎ ሓበሬታ ምዃኑ ለሚ ንግረ መንገዲ ኣብዚ ቻነል ትከታተሉ ዘለኹም ክነግረኩም ኣብዚ ቻነል እዚ ትረኽብዎ ዜና ከጋንን ኣይደልን እየ ኣብዚ ትሪእዎ ኣርቲክልስ ኣብ ኖርማል ቦታ ክትረኽብዎ ይትኽእሉ ካብ ናይ ኤርትራውያን ሪፖርትስ ምናልባት ሳሕቲ ክትረኽብዎ ትኽእሉ እዮም ናይ ብሓቂ ነዊሕ ዕምቆት ዘለዎ ሓበሬታ ንኸነምፅእ ብዙሕ ርሕቀት ኢና ንኸይድ ምናልባት እቲ ቪድዮታት ተቆራሪፁ ዝመፅእ ኣብ ዝኾነ ክትረኽብዎ ትኽእሉ ኣርቲክልስ ኣብዚ ቻነል ነምፅኦ ግን ብዙሕ ግዜ ዝተኸፈሉ ዝተፈላለየ መንገዲ እናገበርና ኢና ነምፅእ ስለዚ እቲ ትሪእዎ ኣብዚ ዘሎ ሓበሬታ ናይ ብሓቂ ብዙሕ ደኺምና ኢና ነምፅኦ ላይክ ምግባር ሼር ምግባር ክኸብደኩም ኣይግባእን ዝኾነ this is a very important information ኢማራት ዝበሃል ኣብዚ ጉዳይ እዚ ክንምንታይ ኢድ ኢትዩ ከም ዘሎ ትሪኡ ኣለኹም ስለምንታይ ኣነ ከምኡ ዝብል ዘለኹ ስለምንታይ ኢና ነዚ ጉዳይ እዚ ብቐረባ ክንከታተሎ ዝገብረና ዘሎ ምክንያቱ ኢማራት ተመሳሳሊ ሓይሊ ኣብ ውሽጥና ሓደጋ ክገብር ዝደሊ ዘሎ እዩ ሓንቲ ነይራ ኣብዚ ኣይእተውዋን በቃ ሃብዎ ግበርዋ ኢለዮም ነይረ ግን for some reason ኣይረኸብዋን ኣለዉ ናይ ነልካ እዚኣ እውን ሰነት ፎሬን ሪሌሽንስ ከም ትሪእዋ ዘለኹም እዚኣ ከዓ ሓንቲ ኣብ ዴሞክራትስ ተዓዊቶም ሓላፊት ናይ ቸርማን ክትከውን ትኽእል እያ ቸርውማን ክትከውን ትኽእል እያ There are credible reports that RSF is carrying out ethnically targeted mass killings in Darfur with backings from foreign benefactors. ስለዚ ዲሞክራትስ ቃል በቃል ኒ RSF ነቲ ኢማራትና ጠቐሱ ይገብሩ ኣለዉ ስለዚ ገሊኦም ብሽሞም ይጠቕስዎም ገሊኦም ድማ ንዖም እናመልከቱ ይነግሩ ኣለዉ ማለት እዩ ከም ትሪእዎ ዘለኹም ዝተፈላለየ ሪፖርትስ ድማ ሼር እናገበሩ ሂማን ሴኩሪቲ ኤመርጀንሲ ዝብልዎ ዘለዉ ንሪኦ ዘለና እዩ ቀፂላ ሓንቲ ነይራ ኣብዚ እታ ሶማላዊ መወቀል ያ ኢላን Omar Dema, Republican SA, Sudan is facing world's worst humanitarian crisis and a genocide, tens of thousands and 12 million people displaced. ስለዚህ ህልቂት ኣብ ልዕሊ ኣሽሓት ሰባት ይፍፀም ኣሎ 12 ሚልዮን ህዝቢ ድማ ተመዛቢሉ ኣሎ ኣብ ዓለምና ዝኸፍአ ካብ ቃዛ ዝኸፍአ ስቃይ ኣብ ሱዳን እዩ ዘሎ እዩ ዝበሃል The images of RSF seizing El Fasher are horrific. ናብቲ ከተማ ክኣትዉ ከለዉ ከረየኩም እየ ምናልባት እንታይ ትብላ ኣላ The UAE, Emirates, and other dealers to RSF and RSF aligned militias must held accountable. ስለዚ እዚ RSF ዝበሃል ዘሎ እቲ ጉጅለ ክትሓስ ክኽእል ኣሎ ኣብ ተሓታትነት ከጋጥሞ ክኽእል ኣሎ ኢላ ነዚኣ ንዓዓ ጥራይ ወሲዶም ክቀባበሉላ ቶም ማጋ ዝበሃሉ ከምኡ ቶም ደቂ ኢማራት ዝበሃሉ እዛ ሽፍታ እስላም እናበሉ ንዓዓ ከቆናፅቡ ብዙሕ ፖስተር ኣለኹ ግን ንሳ ሓንቲ ካብቶም መትከል ዘለዎም ንሕማቕ ዝገብሩ ኣትኪላ ትሃርም እያ ኣንጻር ኤርትራ ስለ ዝኾነት ዘይፈትዋ ዳ እምበር ኣብ ከምዚ ኩነታት ኣብ ጉዳይ ናይ ቃዛ ቀዳመይቲ ነቲ ኩነታት ዝኾነነት ንሳ እያ ነይራ ስለዚ ኣብ ብዙሕ ሪፓብሊካን ብፍላይ እቶም ብእስራኤል ወገን ዘለዉ ኣመና እዮም ከጥፍዋ ዝፍትኑ ብዙሕ ግዜ ምክንያቱ ብቐጥታ ትገጥሞምን ትሃርሞምን ስለ ዝኾነት ናው ባክ ቱ ደ ስቶሪ ከም ትሪእዎ ዘለኹም እዚ እቲ ኣፅዋር ሒዞሞ ዘለዉ ክትሪኦ ከለኻ እቲ ሰራዊት ናይ ሱዳን ካብቲ ቦታቲ ተደፊኡ ከም ዝወፀን ኣብ ልዕሊ ህዝቢ ዘጋጥም ዘሎ ስቃይ ድማ ኣመና ገዲዱ ከም ዘሎን ፕሬዚደንት ኢሳያስ ድማ ብተደጋጋሚ ብንፁር ቋንቋን ኣብ ሱዳን ዘጋጥም ዘሎ ኣብ መንጎ ክልተ ጀነራላት እዩ ዝብላካ ለኽባትን ከም መደናገሪ ዝኾነ ሓይሊ ዳ እምበር ኣብ ሱዳን ውፁእ ዝኾነ ህልቂት እዩ ዝፍፀም ዘሎ ናይ ወፃኢ ሓይልታት ኢዶም ኢትዮም ዕሱባት ሰራዊት ገይሮም ሃገር ይብትኑን ሃገር ይዕንውን ኣለዉ ዶናልድ ትራምፕ ድማ ከም ትሪእዎ ዘለኹም ብዙሕ ዘገድሶ ኣይኮነን ዘሎ እቲ ጉዳይ ምናልባት ኣይ ዶንት ኖ ከም ገለ ኢሉ ዝደፍኦ እንተተረኽበ እንታይ ትብል ነይራ እታ ኣንተ ተዛረበት ተሪኹማ ምናልባት እቲ ናይ ኣፍሪካ ሲኒየር ኣድቫይዘር ተባሂሉ ዘሎ መሳድ ብሎስ ሰብኣይ ጓሉ ወዱ ንዑ ንጓል ትራምፕ ተመርዒሱ ዘሎ ስለ ዝኾነ ክዕርን ተደልዩሲ ትኽክል ገለ ነገር ክገብር ምኻለ መግለፂ ውፅኡ ሎስ እውን ንRSF ከም ዝኹንንን ቅልጡፍ ስጉምቲ ንክገብር ይሓትት ከም ዘሎን ግን ምስ ኢማራት ኣብ ሓንቲ ዓራት ከም ዘሎ እቲ ሲኒየር ኣድቫይዘር ተረዲዩኒ ኣሎ ዝኻ ንህዝቢ ሱዳን መስኪና ህዝቢ ሱዳን ኣይግብኦን እዩ እዚ ግን ያ ሰራዊት ናይ ሱዳን
ካብቲ ቦታት ተደፊኦም ከም ዝወፁን ክመለሱ ከም ዝኽእሉን ዝገልጽ ሓበሬታ ተዛሪቦም ኣለዉ ምናልባት ንእሽተይ ክንሰምዖ ኣብዚ ጀነራል destruction. For those still trapped in the leadership there, including everyone has followed what happened in Al Fashir. Certainly, the leadership there, including security, made assessments that they have to leave the city due to the systematic destruction and killing of civilians. هذا السبب لو كابزنا يعطوه من الأشياء بسوشيال ميديا تزور زول من البات هذا السبب لعلي ثلاثة شح دي ولا كل تشح سيفي لوين سبات كم زقتله بفيديو تزارب سبع الله بزير حب كون الله بكلم زي خمسة علىكم سلزي تي قبل الحزبي زور زول سقاي بحكي تتحساسبيو UN يزارب له ولا ناي ودبت عن عالم دكتور تيدروس ود حمشت ميتا هوسبيتال زنبرت راي كم تقتلوا زجلس حبريت أوتيو نسون يزور له ناي بحكي زت حساسبن زحزننيو من الباتنا مودة أمريكا أنت كتجبر تغني الشرينا نبتنا نعمل لسنا. Peace Prize. He is touring Asia at the moment, and we've heard it there again. Yes, he's been talking about a Chinese trade deal, but yesterday in Malaysia, he oversaw a signing of an agreement between Cambodia and Thailand. Thailand didn't go as far as calling it a peace deal, as the president had, but the Cambodians said they would nominate him for a Nobel Peace Prize. After that you've been talking about. And when you look at what we just did, was pretty amazing. It was quite a great peace treaty, but that was. ودانا السودان جينا عبروس أي رجستر أي جبرنا لوزي دي كنا كوينات نشتى كوينات توصل زبالة بزح حركات جبرنا لا ودانا السودان جن دونالد ترامب دعوا لك من هالبتاب تكون زلوا سب تفليت وترايمبر كابو كحبوا يقولون زيناتنا علم تاي كايد على إلو أصاري كفلت زخل مراحي أي مثلاً بحفشة تم تقول زلوا كشفنا وانت فتينهم دما بحق زحزن مخانون تسقايا في السودان زلوا دما ما تحسس بمخانو يوم زنقر زلوا كل جزيك ذكروا زلكم حنت أبزيا دقي ما كنقرأكم زدلي أزيا أبزق ميزرا خوخميا نا أمريكا بوليتيكنياتات أنصار إمارات زوز اللو سقمتي ني إمارات كاب جزي أب مغرق أريز توهم زلو which is very very interesting مغنياتو نساتهم تتغرقيرهم تي ناي إمارات حيلي الجران توريد وين سأجم تمتيو وين تنصلو بهزبي ببوليتيكا بخالوت حيلتات تمتيو انتاك خونيو من قدو كغير كقداديو كيف تواب توريزمن أب كالنز بركوسكو طواي زلو سبات دمانات تسأين وي متصلو أبقى طبعاً تدوم كردويو زد ما من البعض بس ما أمن قبل ويمسمر نقعسكو قبري خلخون تسفان قبر انت زي اللي تكتات عند رانا هذه إمارات ناي بحكي التحساسبن أسكا في درجة بتحكم زي الخنرينا حجي مارشاهن كيرنا ناب إرتراها هنقيد. Moving on to the Horn of Africa and Ethiopia, where Prime Minister Abiy Ahmed has called for international mediation with Eritrea in an ongoing dispute over the Red Sea access. The Ethiopian leader on Tuesday spoke in Parliament on what he called an irreversible claim to the coastline. Ethiopia's request for access to the sea is irreversible. We have no intention of going to war with Eritrea. On the contrary, we are convinced that this issue can be resolved peacefully. كم تريوا زلهم تي mainstream media وين استفل عليه ميدياتنا إنجليش exactly كم تني أبي أحمد إثيوبيا عن زدلي وغيرهم يمنتي story spin تقبروا زلوا وين ززروا زلوا ما مرحد ما كابي متيوم of course نتايم زبل زلوا نا إثيوبيا prime minister نتي قداينا يفدق بقداينا بحري زغربيت حجر عقاتي مزلوا تسقم بزته نكفتح إيدهم نكحبسوا أو عيد كم زجبرة يوم زنقر زلوا جن انت كايب لا يلوم يصف ماله Ethiopia's request for access to the sea is irreversible. أتي حتونا يفدق بحري أغرينا يزلنا كملف زي كلي جدني يكملس مالسي ندحرق كملس هاي نقلنا جدا كنركب على نايز بنزله خمية قاعد ركبت لهم مرمى we have no intention أبوجز بحالك نعطين دلنا نايب له نلولاو مريتنا كلا بحري بخمي من قد يخا تركب دراما فتيرة كركب يزبل الناس اللي زلوا كتبت خليخة كم تريوز اللي هاجن اتبيديا شفاني يبوكم زلوا إن رجالنا نزل قبلو مجمريا بين جميرهم ثلاث articles وسي نيران اتجايم أنت أرير ترى كل جزء خنا بالكلنا the game is rigged اتجايم أنت أرير ترى كل جزء نير ترى مسيطان نير ترى جبنيا مقبار نير ترى أبقالوتا متكاس إيرترا ولا حنت حماكي جبرت كلاون إيرترا موينجال أكلنا يتسوتايو انتايم زول زلو بلومبرغ قديمو سيو أبي Ethiopia's أبي 6 mediation to ease tensions with Eritrea زيادة headline مجمريا يفلتيهم تجيم كما يجير كاتسوات مسيلكا تا تايتل تراي خاتجبر تا تايتل زبس حسابها ينببني هكا يسب articles زعب أفريقيا خنبب بايدلني تاجنت ولا لا نا إثيوبيا أبي prime minister مالتيو 6
ካብቲ ኩሉ ዝበለኑ ኩናት ክገብር ኩናት ተጀሚሩ ከምዚ ክገብር ዝብሉ ዝዋዕለ ገዲፎም ናይ አብይ አሕመድ ናይ ሰላም ንሜዲዬሽን ንዘተን ንሽምግልናን ፃውዒት ከም ዝገብር ዘሎ ነቲ ምስ ኤርትራ ዝግበር ዘሎ ወጥሪ ምስ ኤርትራ ወጥሪ የለን ንሱ ኣብ ኤርትራ ኩናት ክጅምር ከም ዝደሊ ንጹር እዚ ግን ከመይ ጌርካ ልክ አልጀዚራ ረይቦም ኢትዮጵያ ሲክስ ኢንተርናሽናል ሜዲዬሽን ኢን ሬድ ሲ አክሰስ ዲስፒት ዊዝ ኤርትራ ኢትስ አ ጌም ኩላቶም ተማኺሮም ኣብ ናይ በይኖም ቻት ኣለዎም ኣርእስቲ እንታይ ከም ዝገብሩ ወይ ተጠማሚቶም እዮም ዝገብሩ እዚ ድማ ሓደ ካብቲ ከብድኻ ቅርጽ ዘብለካ ምክንያቱ ከም ኤርትራዊ በድል ኣይትበድል ሕማቅ ትበል ኣይትበል ኤርትራ ኩሉ ግዜ ብሕማቅ ክትጥቀስ ከም ዘለዋ እዩ ወላ እውን ጠላእታ ቅሉዕ ዝኾነ ናይ ኩናት ኣዋጅ ክገብሩ ከለዉ ንሰላም ፃውዒት ይገብር ከም ዘሎ ገይሮም እዮም ሽፋን ዝህብዎ ዘለዉ ፌቨን ድማ ነዚ ፖስት ጌራቶ ነራ ኢንተርናሽናል ካቨሬጅ ኦፍ ስፒች ፌቨን የማነ ፈለው ግበርዋ ሓንቲ ካብቶም ዋዕሮ ዝኾነት ኤርትራዊት እያ ከም ትሪእዎ ዘለኹም ኢንተርናሽናል ካቨሬጅ ኦፍ ስፒች ኤምፋሳይዝድ አቢስ ሪኩዌስት ፎር ሜዲዬሽን እዚ ከም ትሪእዎ ዘለኹም ንኣቢ ንምሽፋን ዝግበር ዘሎ ፀወታ ኢና ንርኢ ዘለና እቲ ናይ መኒኻ ትብሎ ናይ ብሉምበርግ ኣቲና ዝረኣናዮ እንተሎ እውን ተመሳሳሊ እንታይ ዝብል ዘሎ ፕራይም ሚኒስተር አብይ አሕመድ ሪአፈርምድ ኢትዮጵያ ደጊሙ ናይ ኢትዮጵያ ባህጊ ናይ ባሕሪ ከም ዘለዎ ሃገሩ ኣብ ደገ ባሕሪ ዘይብላ ክትከውን ከም ዘይብላ ቀፂሉ ድማ calling the Red Sea issue as a legal, historical and existential question. He emphasizes the need for peace and principled dialogue with the neighboring country. ኣብዚ ኩሉ ዝብሎ ዘሎ ልኡላውነት ናይ ሃገር ክደፍር ይፍትን ከም ዘሎ ኣይገልጹን እዮም ታሪክ ድማ ይብሉ historical and legal gaps. Abiy stated that there is no official record or institutional decision documenting Ethiopia's loss of Red Sea. Exactly ነቲ ንሱ ዝበሎ ናራቲቭ እዮም ዘቐምጡ ዘለዉ ጆርናሊዝም ማለት ግን ናይ ክልቲኡ ሳይድ ኣንቢብካ ነቲ ስቶሪ ብትክክል ከተውርዶ ዝግባእካ he described the loss as gradual occurring over 30 years of conflict culminating in Eritrea's independence in 1993. Diplomatic position. Ethiopia's push for the sea is framed as a matter of economic survival, trade security, and regional stability. በዚህ ዳርጋ ኩሉ እቲ ማሕበረሰብ ዓለም ሚድያ ኣብ ጎኒ ኢትዮጵያ ኮይኑ እዩ ክደፍእ ዝፍትን ዘሎ ስለዚ በዚ ኮይኑ በቲ again come to reward tension with Eritrea. The Prime Minister addressed post Pretoria criticizing Eritrea's railway jobs. My goodness. እንታይ ዝብል ዘሎ ኣብዚ ኸ እዚ ኸ እቲ ካልእ ዓይነት ኣብ ፖለቲካ ዘሎ ሴኔተርስ representatives ካልኦት ፖለቲካውያን ኤሊት ነዚኦም ዘንብቦ በዚኦም ከዓ ዝውስኑ ኩሉ ግዜ ኢኻ ተመሳሳሊ ናይ ኣሜሪካ ፖለቲካ በዚ ናይ ብሉምበርግ ደ ኢኮኖሚስት ፎሬን ፖሊሲ ገለመለ ዝበሃል መፅሄታት ብኦም ይድፅሎ እቲ ጌም ድማ ብከምዚ እዩ ዝፅወት ስለዚ ናይ ኤርትራ ገለ ሕማቅ ንክግበር ዝግበር ዘሎ ድራማታት ኢና ንርኢ ዘለና እዚ እንታይ ዝብል ዘሎ እቲ ፕራይም ሚኒስተር ሲ ድሕሪ ውዕል ፕሪቶሪያ ኤርትራ ኢትዮጵያ ውዕል ፕሪቶሪያ ገይራ ኩናት ናይ ትግራይ ምስ ወደት ኤርትራውያ ተቆጢዓ ኤርትራ ድማ ቡጌርያ ምክንያቱ lasting peace requires a destruction of ምክንያቱ ኤርትራ እንታይ ዝብል መርገፂ ነይርዋ ዝብል ዘሎ ህወሓትን destruction of TPLF and ትግራይ ናይ ትግራይን ናይ ህወሓትን ጠቅላላ ምድምሳስ እያ ትመርፅ ነይራ ብምባል ኣብቲ ውዕል ፕሪቶሪያ ምስ ፈረመት ከም ዝተቆጣዕቲ ዝነገር ኤርትራ ንህዝቢ ትግራይን ህወሓትን ክድምስስ ትደሊ ነይራ ዕላማ እንተዝኾን እንታይ ክትገብር ፅምዶ ገይራ ኣላታ ዳሚ ስለምንታይ ፅምዶ ናይ ህዝቢ ፅምዶ ድማ ዋላ ፖለቲካዊ እንተዘይኮነ ፅምዶ ምስ ህዝቢ ንህዝቢ ትግራይ ከተጥፍእ ትደሊ ነይራ እንተትኸውን እንታይ ክትገብር ፅምዶ ገይራ ኣላ by the way እዚ ሰብ እዚ ክንደ ምንታይ ረሳሕ ፖለቲከኛ ምዃኑ ብየማንን ፀጋምን ክንፍትሾ ስለ ዝኾና ፀገም የብሉን ግን እቲ ምዕራባዊ ሚድያ ንዕኡ ንምድሓን ዝኸዶ ዘሎ ጉዕዞ ብኩሉ መንገዲ ምግንዛብ ኣገዳሲ ክኸውን እዩ ኣነ ድማ ደጋጊምና ንብሎ ዘለና ድማ እዞም ሓይልታት ንሪኦም ዘለና ኩሉ ግዜ ንዕኡ ንምድሓን ክኸድዎ ዝኽእሉ ርሕቀት ኣስተውዒልካ ምርኣዩ ኣገዳሲ ኮይኑ ይስምዓኒ ስለዚ እንታይ ከረየኩም እየ ኣብዚ ሕጂ ክልተ ነገራት ክንርኢ ኢና መጀመርያ ንመለስ መናብዚ ነዛ ዝብላ ዘሎ ድሮ ምስጢር ናታ ነዛ ክብላ ዝፀንሐ ብውዕል ፕሪቶሪያ ገይሩ ውዕል ፕሪቶሪያ ኤርትራ ከም ዘቆጣዓ ምክንያቱ ክድምስስ ተሓስብ ስለ ዝነበረት ንዝብል ርእቶ ናቱ ኣብዚያ ክንሰምዓ ኢና ሓቀኛታታ የመጨረሻው 80 ምናምን ቀን የነበረው ውጊያ ወደ ፕሪቶሪያ የሄዱበት ከነሐሴ እስከ ጥቅምት እስከ ህዳር ምናምን የነበረው ጦርነት ከባዱ ማለት 90 ምናምን ቀን የነበረ 100 ምናምን ቀን መዝራ ምናምን በዛን ሰዓት በአዲያቦ የመጣው በደደቢት ምናምን የነበረው እንትን የሚብሏቸው አቅጣጫ መቀየር አለብን ብሎ በአዲያቦ ወደ ሽረ የመጡበት ጊዜ ማለት ነው በጣም ያው ጥሩ ስሜት አልነበረውም ተግባብተው እና አብርሃም በላይ እና አበባው ምናምን ሄደው አግባብተው ካሳመኗቸው በኋላ አግዙ አሁን ሊጨርሰን ነው አሁን ይሄ አይመለስም ይሄ በጣም አይመለስም እናንተ ካላገዛችሁኝ ተመልሶ እንደገና ይመጣል 4 ኪሎ ስለዚህ ማደርገው ሁሉ ማድረግ አለብኝ
ካሳ መክፈል ካለብኝም ካቆረፋችሁ እዚያት ትሰምዑዋ ዘለኹም መልእኽቲ ሓደ ካብቲ ዝረስሐ ተግባራት ናይ አብይ አሕመድ ዘቃልዕ ቪድዮ እዩ ምስ ኤርትራ ርክብ ገይረ ካብ ዝረኸብኩ ሓበሬታ ብምባል ስታሊን ዘውፃያን ስታሊን ድማ ብጣዕሚ እዮም ታርጌት ዝገብርዎ ዘለዉ በስምንት ወሩ ትግራይ ላይ ስለተዋጋችሁ እናንተ ኦልሬዲ ተነካክታችኋል መጡ እናንተንም ይወጋችኋል እባካችሁ አለንም ብሎ አሳመኗቸው የመጨረሻው ከምዚ ያደረየኩም ዘለኹ ስቶሪ ኣብዚ ብእንግሊሽ ተርጉምና ያለና ምናልባት ካልኦት ሰባት ድማ ካብዚ ወሲድኩም ናብ ኒው ክትወስድዋ ትኽእሉ ኢኹም ኣብተን ናይ መወዳእታ 9 መዓልታት እንታይ ዝብል ዘሎ አብይ አሕመድ ተስፋ ናይ ኩናት ናይ ትግራይ ንኹዳ 9 መዓልታት ኣብ ዝሰረፈሉ መራሕቲ ናይ ኢትዮጵያ ኣብ ልዕሊ ህዝቢ ትግራይ ከምኡ ድማ ንህዝብን ሰራዊትን ብሓደ ገይሮም ክፀርግዎ ከም ዘለዎም ትእዛዝ ተዋሂቡ ከም ዝነበረ ሰንዲንግ ሃይ ራንኪንግ ኦፊሻልስ መነመን መፅኦም ነይሮም እዚ ጀነራል አበባው ታደሰ ዝበሃል አብርሃም በላይ ትግራዋይ ኣብቲ ሚኒስትር ምክልኻል ኢሎሞ ዝነበሩ others to Eritrea their mission تقند علاماتهم to secure direct military support from Eritrean forces led by General Halibai and his command ስለዚ ናይቲ ጀነራል ኤርትራ ጀነራል ኢዮብ ሓሊባይ ዝበሃል ማለት እዩ ንሱ ናቱ ዝመርሖ መፅኡ ሙሉእ ሓገዝ ክገብረሎም ቀጥታዊ ሓገዝ ክገብረሎም ንክልምኑ ንክንብርከኹ ኢሎም ዝመፅዎ እዮም እቲ መሰጅ ዝተዋህቦም ድማ እንታይ ነይሩ ትግራይ ማስት ቢ ሂት ሃርደር ትግራይ ብዝበርትዐ ለኪምካ ድማ ንኩሉ ሓዊስካ በሎም እያ ነይራ ንኩሉ ህዝቢ ወላ ህወሓት ዝበሃል ዘየለ ንኩሎም ሓዊስካ በሎም እዩ ነይሩ ማስቲታ ሶልጀርስ ኤንድ ሲቪሊያንስ አላይክ ስለዚ ሰራዊትን ህዝብን ሲቪልን ብሓደ ጌርካ ረሞ there were no distinctions ዝኾነ ነገር ከይትፈልዩ any weapon could be used any method justified ስለዚ ዝኾነ ዓይነት ኣፅዋር ተጠቀሙ ዝኾነ ይኹን መንገዲ ተጠቀሙ ብዘይገለ ፀገም እዚ ብጭብጢ ዝተሰነደ ካብ ኤርትራ ዝመፅእ ሓበሬታ እዩ as long as it is inflicted ክሳብ ናይ መወዳእታ ቃንዛ ኣብ ልዕሊ እቲ ህዝቢ ዝገበረ ኣብቲ ኩናት ድማ ስምብራት ዝገደፈ ፅቡቅ እዩ እቲ ጎል ድማ እቲ ዕላማ ናቶም ካ the goal was not just military victory but mass displacement ቀንዲ ዕላማ ናትና ድማ ወታደራዊ ዓወት ጥራይ ኣይኮነን እንታይ ዳ እቲ ህዝቢ ኣመና ምስ ሕመሞ ክግዕዝ ካብቲ ቦታ ነቲ ቦታ ክገድፈሎም ህዝቢ ትግራይ ካብ ዓዱ ንክግዕዝ እዩ ነይሩ እቲ ዕላማ ስለዚ to push the population into neighboring regions and severe the TPLF from its civilian base እዚ እንታይ ማለት እዩ እቲ ህዝቢ ካብቲ ቦታው ከይዱ ናብ ካልእ ቦታታት ንክግዕዝ እሞ ህወሓት ካብ ህዝቢ ንክፍንጣሕ ስለዚ ካብቲ ህዝቢ ምስ ወፀ በይኑ ክተርፍ እዩ ወይ ክጠፊ እዩ ምስ ህዝቢ ተሓዲሙ ወይ ድማ በይኑ ከነጥፎ ኢና ካብ ዝብል እዩ ልዕሊ ኩሉ ድማ ተጋሩ ካብ ዓዶም ንክትሰናበትሉ ዝድለ ዝነበረ እዩ the underlying strategy was brutal without the people the TPLF will collapse ኩሉ እቲ ህዝቢ እቲ ቀንዲ ስትራቴጂ ናቶም እንታይ ነይሩ ህወሓት ብዘይ ህዝቢ ትርጉም የብሉ ነቲ ህዝቢ ካብቲ ሃገሩ ከም ዝግዕዝ ዝሞተ መይቱ ዝሃደመ ሃዲሙ እንተኸይዱ ህወሓት በይኑ ክተርፍ እዩ ብዘይ ኣቦ ገይሩ ድማ መጥፎ እዩ without so Ethiopia reportedly offered unlimited compensation for Eritrea's cooperation signaling a willingness to pay any price to crush Tigray's resistance ስለዚ ነዚ ንምትግባር ድማ ኢትዮጵያ ኩሉ ዓይነት ካሕሳ ኩሉ ዓይነት ገንዘብ ኩሉ ዓይነት ደገፍ ናይ ኤርትራ ክትብ ነዚ ኤርትራ ንክትገብረሎም ልዕሊ ኩሉ ድማ እንታይ እዩ ንትግራይ ንምጥፋእ ቃልስና ህዝቢ ትግራይ ንምጥፋእ ኢትዮጵያ አብይ አሕመድ ማለት እዩ ኩሉ ዋጋ ንክኸፍል ድልው ከም ዝነበረ ዘረጋገፀሎም እዩ this phase of war marked as disturbing shift from conventional warfare to a campaign seemingly designed to break the spirit of entire population it raises urgent questions about accountability regional stability ኣብዚ እንታይ ኢና ንርኢ ዘለና the Eritrean government denied and rejected this request by the Ethiopian government and the prime minister and his generals መንግስቲ ኤርትራ ነዚ ዘቀረበሉ ፃውዒት ነፂግዎ ጀነራል ሓሊባ ይኹን መንግስቲ ኤርትራ ነፂግዎ እንታይ ኢሎሞም ንሕና ኣይኮነ ሎሚ ኣብ ግዜ ደርጊ ከምዚ ዓይነት ግፍዒ ኣብ ልዕሊ ኢትዮጵያውያን ፈፂምና ይንፈልጥን ኢና ሰራዊትና ምኩር ሰራዊት እዩ ንዕላምኡን ንፀላኢውን ኣተኪሩ ክሃርም ዝኽእል ዕላ ክእለትን ብቅዓትን ዘለዎ ኢሉ ንሓደ ሲቪል ንክንቀትል ንህዝቢ ንክንቀትል ግን ድሌት የብልና ስለምንታይ እዛ ዘረባ እዚኣ ሕጂ ክትወፅእ መሪፆማ መንግስቲ ኤርትራ ብመንገዲ ስታሊን ካብ ክትወፅእ ዝተወሰነ መጀመርያ ካብቲ ስታሊን ዝብሎ ወፃኢ ኣነ ክበኩም ናተይ ግምት ማለት እዩ አብይ አሕመድ ንኤርትራ ናይቲ ጆኖሳይድ ክክሰሶ ትደሊ ማኖ ክትሕዛ እዩ ዝደሊ ነይሩ ዓወትናቱ ንህዝቢ ትግራይ ከጥፎ ድሌት እዩ ህዝቢ ትግራይ ብመንገዲ ሰራዊት ኤርትራ ተጠፊኡ ግን ናይቲ ዝደልዮ ዝነበረ ጆኖሳይድ ንዘይተፈፀመ እውን ዝኸሰሰ ነድሓር ማለት እዩ ነቲ ጆኖሳይድን ገለን ዝብሎ ኤርትራ ሰራዊት ኤርትራ ፈፂምዎ ንክብል ስለ ዘለየ እዩ ኤርትራውያን 10 ዕፅፍናቱ ሓሊፎም ስለ ዝግምቱ ግን
ብመሰረቱ ድማ ንህዝቢ ትግራይ ናይ ምቕታል ዕላማ ስለ ዘይነበሮም ክቐትልዎ ይደለዩን ብግምት አሉ እቲ ጌም ናቱ ጽምለ ዝመፀው እንድሓርብኾም እዩ እዚ ሰብ እዚ ኣብ ልዕሊ ህዝቢ ትግራይ እንታይ ዓይነት ፅልኢ ከም ዘለዎ እንድሕር ኣብ ልዕሊ ህዝቢ ትግራይ ከምዚ ዓይነት ፅልኢ ኣለዎ ኣብ ልዕሊ ኤርትራ እንታይ ዓይነት ፅልኢ ክህልዎ ከም ዝኽእል ንምግማቱ ከቢድ ኣይነበረን ኤርትራ ምክንያቱ ናይ ኢትዮጵያውያን ፍጣራ ከም ጻዕዳ ኢዶም ዝፈልጡ እዮም ስለዚ እንታይ ኢሎም እምበኣር ህወሓት ንኣዲስ ኣበባ ከይምለስ ክንከላኸል ኢና ንዓና እውን ስትራቴጂካዊ ኣገዳስነት ስለ ዘለዎ እንተዘይየለ ግን ንህዝቢ ትግራይ ቀቲልና ንህወሓት ነጥፋሉ ምክንያት ወይ እውን ህወሓት ንኸነጥፍ ኢልና ህዝቢ ትግራይ ንኸነጥፍ ምርጫ የብልናን እዚ ቅድሚ ሕጂ ገበርናየን ድሕሪ ሕጂ እውን ኣይንገብሮና ብምባል ነፂጎሞ ደብዳቤ ከም ዝፀሓፍሉ እቲ ነገር ድማ ብጭብቲ ተታሒዙ ከም ዘሎ ስለዚ ህዝቢ ኤርትራ ሰራዊት ናይ ኤርትራ ባ ንህዝቢ ትግራይ ከጥፍእ መደብ ከም ዘይነበሮ ሃሊዎ እውን ከም ዘይፈልጥ ብትእዛዝ ናይ ኣቢ ብልመና ናይ ኣቢን ህዝቢ ትግራይ ከጥፍኣሎም ንተሓተተ እውን ኣይንገብሮና ኢሉ ዝመለሰ ሰራዊት ጅግና ሰራዊት ምዃኑ ስታሊን እውን መስኪሩሉ እቲ ሓቂ ድማ ካብ ኤርትራ ወፂኡ ኣብይ ኣሕመድ ግን ኣብ ፓርላማ ከይዱ ሰራዊት ናይ ኤርትራ መንግስቲ ኤርትራ ንትግራይ ስለዘየጥፋ እዩ ኢሉ ኣብቲ ናይ ፕሪቶሪያ ተባሂሱ ምሳና ብምባል ዝገብሮ ዘሎ እዩ ስለዚ እቲ ገይም 10 ዕፅፊ ሓሊፎም ዘንብብዎ ዘለው ኤርትራን መራሕቲ ኤርትራውያንም ሕጂ ድማ ትግራይ ከምዚ ትሪእዎ ዘለኹም ስታሊን ድማ ነቲ ሓበሬታ ናብ ዝግብኦ ቦታ ይሰደሎ መዓስ ኣብ ዝግብኦ ግዜን ሰዓትን እዚ ከምዚ ኢሉ እናሃለዎ ከሎ ድማ እቲ ዝዓበየ ኣቢ መርድእ ክኾነ ዝኽእል ድማ ንርኢ ኣለና እሱ ድማ እንታይ እዩ እዚ ኤርትራን ግብፅን ዝራኸባሉ ዘለዋ this is also another nightmare for him ግብፅን ኤርትራን ዝገብርዎ ዘለዋ ርክብ እቲ ካልእ ፅንሒልና ክንሪኦ ኢና ብተፈላለየ መንገዲ እናተሓሓዝና ክንከይድ ስለ ዝኾንና እዚ ንሪኦ ዘለና ምናልባት ኣብ ብመንግስቲ ኤርትራ ዝወፅእ ሓበሬታ ክበክሞ this is the most important development right now ከም ትሪእዎ ዘለኹም ፕሬዚደንት ሃገር ኤርትራ ናይ 5 መዓልቲ ናይ ስራሕ ምብፃሕ ኣሎ ምንግሁ ናብ ግብፂ ንካይሮ ገፁ ከም ዝተበገሰ ብዕድመ ናይ ፕሬዚደንት ናይ ግብፂ ፕሬዚደንት ዓብደልፈታሕ አልሲሲ ማለት እዩ the two heads of state will discuss further enhancement of bilateral ties as well as regional and international issues of mutual importance ስለዚ ንክልቲኦም ዘገድሱ ነገራት ድማ ክዘራረቡ ምዃኖም እዚ ዘረባ እዚ ክልተ መዓልቲ ድሕሪ ኣብይ ኣሕመድ ዕንድሮ ዝወዓለን ክግዕረሉ ዝቐነየን ይወፅእ ብምህላው ንዓታቶም ክሳዕ ክንደይ ክስምዖም ከም ዝኽእል ንምግማቱ ከቢድ ኣይኮነን ንዓና ምክንያቱ ኤርትራ ትገብሮ ብፍላይ ድማ ኣብዚ እዋን እዚ ኤርትራ ክትወስዶ ትኽእል ስጉምቲ ንዓታቶም መርድእን ሕማም ርእስን ድኻም ልብን ክገብረሎም ከም ዝኽእል ንፁር ኮይኑ ኤርትራ ምስ ግብፂ ዘለዎን ግብፂ ድማ ብተደጋጋሚ ነዚ ጉዳይ ኣብይ ኣሕመድ ዝገብሮ ዘሎ ብቐረባ ስለተከታተሎ ዘላ በቲ ኩነታት ካብ ግዜ ናብ ግዜ እናማዕበለ ዝኸይድ ዘሎ እዩ ስለዚ ነዚኣ ወላ ሓንቲ ርክብ ከይተገበረ ከሎ መርድእ ናቶም ኣውያት ናቶም ተጀሚሩ ከም ዘሎ ኢና ንርኢ ዘለና very very good step ናይ ብሓቂ ድሕጉስ ከምዚ ኢኻ ክትገብር ዘለካ ኣብዚ እዋን እዚ ኤርትራ ምስ መሻርክታ ጥቡቕ ዝኾነ ዲፕሎማስያዊ ርክብ ክትገብር ክትክእል ኣለዋ ፕሬዚደንት ኢሳያስ and his delegation will also participate ሓደ ዓብይ መመረቕታ ናይ ኢጅፕቲያን ግራንድ ሙዚየም ቤተ መዘክር ክግበር እዩ ዓበይቲ መራሕቲ ናይ ዓለም ድማ ክዕደሙ እዮም ዳርጋ እቲ ሙዚየም ምስ ዲጋ ናይ ገርዲ ዝወዳደር እዮም ዝብልዎ ስለዚ ዲፕሎማት ናይ መን እዮም ዝያዳ ክመፁ እሱ እውን ንባዕሉ መርኣያ ዓለም ምስ መን ከም ዘላ እዩ ክኸውን እዮም ዝብሉ ዘለዉ ስለዚ ናይ ብሓቂ very calculated move ፕሬዚደንት ኤርትራ ናብ ግብፂ ምኻዱ ቀዳማይ ነገር ንሓሙሽተ መዓልቲ ዝኸይድ ዘሎ can you believe this ኣብይ ኣሕመድ ንክልተ መዓልቲ ክኸይድ ተኮይኑ ዕልዋ መንግስቲ ከይካየደሉ እዩ ዝፈርህ ኢሎሞ ሓሙሽተ መዓልቲ ይኸይድ ኣሎ ናይ ኤርትራ ፕሬዚደንት ንሳቶም ድማ ኣብ ኤርትራ ሬጂም ቼንጅ ጀነራላት ፊሊጶስ ክገጥፎም እዩ እቲ ጀነራላት ከምዚ ኮይኖም ኢሎም ኣብ ሃገሩ ዕልዋ መንግስቲ ዝፈርህ ንሓሙሽተ መዓልቲ ኣይከይድን እዩ ኮንፊደንስ ዘለዎ እዩ ንሓሙሽተ መዓልቲ ዝኸይድ ኣብይ ኣሕመድ ሓሙሽተ መዓልቲ ምጋሹ ፕሬዚደንት ኢሳያስ ጥራይ ኦልሬዲ ኣብ ኤርትራ ተስፋ ከም ዘይብሉ በዚኻ ትፈልጥ ምክንያቱ ንሱ ንፓሪስ ኣብ ዝገሸሉ እንታይ ገይሩ እዮም ኢሎሞ ነቲ ጀነራል ናቱ ንራሻ ከይድዎ ሰዲድዎ ንርድዋን ሕሴንን ንካልኦትን ድማ ንብራዚል ሰይድዎም ምክንያቱ ድሕሪኡ ዕልዋ መንግስቲ ከይገብሩ እዚ ድማ ብከምዚ ዝነብር መንግስቲ ኣብ ልዕሊ ኤርትራ ዕልዋ መንግስቲ ክኾነሉ ዝምነ ዘሎ እዩ ኤኒዌይ ኣብ 4 ኪሎ ዘሎ ራዕዲ ክፍጠር ዝኽእል ሽበራ እዚ ሲግናል ንሪኦ ዘለና ናይ ብሓቂ ከሰንብዶም ዝኽእልን ናብ ዝሕዝዎን ዝጭብጦን ከም ዝጠፍኦም ዝገብር ኩነታት ምዃኑ ኢና ንርኢ ዘለና ንቐፅል and celebrated full power generation, Egypt lost much of its leverage in Nile diplomacy. Add to that Trump's shifting Middle East calculus, focused now on Gaza, not the Nile, and Cairo needed a new card to play. Somalia became that card, a strategic buffer, a symbolic foothold, and a forward operating zone,
all rolled into one. The goal? Keep Ethiopia boxed in, diplomatically, geographically, and psychologically. ኤግዛክትሊ እንታይም ዝብሉ ዘለው ግብፂ ካይሮ ኩሉ ግዜ ንኢትዮጵያ ኣብ ቦክስ ክትኣቱ እዮም ዝደልይዋ ኤግዛክትሊ እታ ቦክስ ድማ ተድልየኩም ንስኹም ኣብ ቦክስ ይከውን ዘሎ ቦታኹም ግብፂ ድማ ፅቡቅ ገይሮም ፈሊጦምኩም ኣለው and this is very interesting they are always going to be boxed እቲ ቦክስ ድማ ባዕሎም ዝፈጠርዎ ቦክስ ስለ ዝኾነ there's nothing they're going to do and ኤርትራ ድማ ነቲ ምንቅስቃስ ናይ ፖለቲካ ናይ ዲፕሎማሲ ናይ ሽርክነት ብማስተርፉል እያ ትፃወተ ዘላ ንኢትዮጵያ ቀንዲ ክትዕመማት ትኽእል ሓይሊ ውድቀት ናይ ኢትዮጵያ ለይቲ መዓልቲ ዝመነ ህዝቢ ግብፂ እዩ እዚ ከዓ ርዱ እዩ ምክንያቱ ተሳሚታዊት ማይ ናቶም ካብ ኒል ይድመፅእ ብኡ ገይሩ ድማ በዚ ማይ ዝገይሩ ጎረሮኦም ክሕዞም ዝፍትን መርሕነት ኣብ ኣዲስ ኣበባ ስለ ዘሎ ኤርትራ ድማ በቲ ማይቲ ኣይትፅሎን እያ ግን ኤርትራ ኣብ ተራ ዘለዋ ያ ንኢትዮጵያ ንምቁፅፃር ስለዚ ምስ ኤርትራ ንክሰርሑ ሳቶም ዝኾነ ይኹን ዋጋ ክኸፍሉ ዝኽእሉ እዮም ኤርትራ ኢንፋክት ጨረታውን ክትገብሮ እዩ ዝግባእ ንግብፂ ምስ ግዜ ክትኸፍለና ክትክእል ኣለዋ ኣይዶን ሕጂ እውን ከፍሉና ኣለዉ እዮም ራይት ናው ግን ኣብ ከምኡ የለና ምክንያቱ ኤርትራ ዓብይ ሌቨሬጅ ዘሎ ኣብ ልዕሊ እዩ ምስ ሶማልያ ዘሎ ኩነታት እውን ንሪኢ ኣለና ስለዚ ኣብይ ኣሕመድ ኮምፕሊትሊ ቦክስድ ኢን ኮይኑ ከም ዘሎን እዛ ጉዳይ እዚኣ ድማ ባዕሉ ዝፈጥራ ዘሎ ፀገም ምዃናን ካብዛ ፀገም እዚኣ ክወፅእ ከም ዘይክእል ኣብዚ ኣብቲ ናቱ ዕንደራ ዘለዎ ሓደ ካብቶም ምኩራት ፖለቲከኛታት ናይቲ ሃገር ፅቡቅ ዝኾነ መልሲ ሂብዎ ነይሩ እንታይ መልሲ ሂብዎ ነይሩ መስለኩም ከሪአኩም እየ ሓደ ካብቲ ዘይመሃር ባሃም ምዃኑ ብመን ተነጊርዎ ኣሎ ብጀዋር እንታይ ኢሎም ነጊሮም ኣለዉ ጀዋር እዚ ሰብ እዚ ጥዕና ዘለዎ ሰብ ኣይኮነን ምክንያቱ ኣፍ ደገ ባሕሪ ኢሉ መመሊሱ ሽግር ዝፈጥር እምበር መፍትሒ ከምፅእ ዝኽእል መራሒ ይኮነን ንኢትዮጵያ ድማ ኣፍ ደገ ባሕሪ ዘይኮነ ዘምፅኣላ ዘሎ ምዕፃውን ምልኳትን ይደምፅኣላ ዘሎ ብምባል ሂቡ ነይሩ ኩሉ እቲ ዝፈተኖ ጀዋር ኣብ ዝፀሓፎ ፖስት ነዊሕ ዝኾነ ፖስት እዩ ናብ ሶማሌላንድ ኢሉ ክኸይድ ከሎ እንታይ ገይሩ ኢሉ ንሶማሌላንድ ምስ ሶማልያ ሽግር ብምግባር ኣፍ ደገ ባሕሪ ረኸበ ገለ ረኸበ ብግምጣሉ ትርኪ ግብፂ ካልኦት ሓይልታት ናብ ሶማልያ ኣትዮም ቦትኦም ከም ዘስፋሕፍሑን መሊሳ ኢትዮጵያ ፀላእታን ዓበይቲ ሓይልታትን ኣብ ዙርያ ገጅፍ ወታደራዊ ምንቅስቃስ ከም ዝገብሩ ገይሩ ስለዚ ዕንደራ ናቱ ንኢትዮጵያ ኣፍ ደገ ባሕሪ ምሽ ክትረክብ ንሓዋሩ ኣብ ቦክስ ከም ትነብር ዝገብራ ዘሎ ንጅቡቲ ዕግርግር ምስ ገበረ ጅቡቲ ኣፍ ደገ ባሕሪ ክበካየት ታጁራ ዝበሃል ኢላቶ ብትዕቢትን ብምስበለ ስዑድያ መፅያ ናይ 30 ዓመት ሒዛ ኣፍ ደገ ባሕሪ ንሕና ንእትወን ነውፅኦም ኩሉ ብመንገዲ ስዑድያ ከም ዝኸውን ተኣሲርና ኣለና ስለዚ ወላ ሓንቲ ክንገብር ኣይከኣልናን ሱዳን እንተኾነ ኣክንዲ ምስ ህዝቢ ሱዳን ምስ ሰራዊት ሱዳን ደው ዝብል ምስ ኣረሴፍ ኮይኑ ንኢማራት ንክሕጉስ ብዝገብሮ ዘሎ ናይ ሓዋር ምስ ጎረቤትና ህዝብን ምስ ጎረቤትና ሃገርን ኣፍ ደገ ባሕርን ካልእን ክበና ዝኽእል ምስኡ ንሓዋሩ ብሕማቕ ታሪክ ከም ንምምዝገብ ገይሩና ኣሎ ምስ ኤርትራ ድማ ኤርትራ መይሉስ ኤርትራ ድማ በቲ ዝግበር ዘሎ ዕንደራ ናብ ስዑድያ ይኹን ናብ ካልእ ኣፍ ደገ ባሕራ ክትብያ ንኤርትራ ድማ ንኢትዮጵያ ድማ ብፍፁም ክትበና ከም ዘይትኽእል ስለዚ ኩሉ ኣካይዳናቱ መመሊሱ ንዓና ሽግር ዝፈጥረልና ዘሎ እዩ proxy conflicts and strategic isolation ካይልሎ ጀዋር accused Abiy for turning Ethiopia into a proxy for ኢትዮጵያ ዝኣክል ዓበ ሃገርሲ ሓደ ተላኣኺ ናይ ኢማራት ገይሩ ኣብ ዘየድሊ ንኣሽቱ ኩናት ንኢትዮጵያ ዘይምጥን ኢትይዋ ሓደጋ ፈጢርና ኣሎ he wants Ethiopia's weakened military and economic position ኢትዮጵያ ወታደራውን ቁጠባውን ድኽምቲ ከምኡ ድማ ብዲፕሎማሲ ድማ ዓቕሚ ዘይብላ has invited foreign powers ንዓና ሓደገኛታት ዝኾኑ ዓበይቲ ዓረብን ካልኦት ሓይልታትን ናብ ዞባና ኣምፂልና ኣሎ ስለዚ long term consequences the current strategy risks creating lasting distrust and diplomatic rifts with port owning neighbors እቲ ዝገብሮ ዘሎ ድማ ንሓዋሩ እቶም ወደባት ዝውንኑ ሃገራት ብምልኦም ንዓና ብሕማቕን ብስግኣትን ከም ዝጥምቱና እሞ ሕቶ ናይ ኣፍ ደገ ባሕርና ንሓዋሩ መፍትሒ ከም ዘይረክብ ገይርዎ ኣሎ ብምባል ነዊሕን ኣገዳስን ኣርቲክል ፅሒፍ ነይሩ እዚ ድማ ድመስል ኣብ ዕሸል ስለ ዝኾነ ነቲ ሃገር ለኪምዋ ይጠፍእ ኣሎ ዝበሃል ድማ ካብዚ ዝብገስ እምበር ቀፂልና ናብቲ ናይ ብዓለም ደረጃ ዘሎ We begin with breaking news. President Donald Trump says the U.S. will lower trade tariffs on China from 57% to 47% after his meeting with China's Xi Jinping. President Xi confirming what he called a consensus on trade, urged more follow-up talks in the near future. The two leaders held talks in South Korea and discussed a wide range of issues. After the meeting, Trump said Washington had agreed to reduce tariffs and in exchange, Beijing had promised to resume U.S. soybean purchases, keep rare earths exports flowing and crack down on the illicit trade in fentanyl. It was the first face-to-face meeting between Trump and Xi since 2019. A wide range of
كم زنريو زلنا زي عالمنا بعبيو تتصبيو زنبرت ركب كم زخونن أمونغو كلتيوم عبيت مرحتنا تشاينا نا أمريكان استخايد ركب كوينو ጽቡቅ ዝኾነ ምርድዳእ ከም ዝገበሩን ከም ዝረዳድኡን ብዙሓት ሰባት ፈሊጦም ነይሮም ቢኮዝ ኣሜሪካ ኣማራፂ ስለ ዘይብላ ዶናልድ ትራምፕ ብዙሕ ፈንታሕታሕ ክብል ከም ዘይክእል ፍሉጥ እዩ ነይሩ ስለዚ ከም ንሪኦ ዘለና ክልቲኦም ሓይልታት ተረዳዲኦም ከም ዘለዉ ወላ እኳ እቲ ዲል ወዲኦም ክልቲኦም እንተዘይተራኸቡ ኣብ ተመሳሳሊ ናይ ምርዳእ መንፈስ ተበፂሑ ከም ዘሎ እዩ ዝንገር ዘሎ ስለዚ ብዙሕ ዲቴይልስ ከም ዘለዎን ኣሜሪካ ድማ ኣብ ልዕሊ ቻይና ዝገራቶ ዝነበረ ታሪፍ ብ10% ኣጉዲላቶ ከም ዘላ እዩ ዝንገር ዘሎ ብዙሕ ነጥብታት ክግበር ዘለዎ ከም ዘሎ እዩ ዝንገር ገለ ካብቲ ኣብቲ ዝርርብ ዝተባሃለ እስከ ንስማዕ ድሕሪኡ ዶናልድ ትራምፕ በዓሉ ጸብጻብ ክበና እዩ Fox News is inside the room. Let's take a listen. This is a live look at the actual meeting, Lisa Daftari. As you're looking at this going on. Wait, hold on. A friend of mine, really for a long time now, if you think about it. The very, very distinguished and respected. Really for a long time now, if you think about it. The very, very distinguished and respected President of China. And we will be having some discussions. I think we've already agreed to a lot of things, and we'll agree to some more right now. But President Xi is a great leader of a great country, and I think we're going to have a fantastic relationship for a long period of time. And it's كم نريد لنا عبدالي بريزنت شي عبي كبرت كم زلون كم تخالص قبرو مزنت على لاقصي مرحتنا أوروبا غيركا مشمتات قال ملي لنا بزي serious هنا business you and he treats them with the highest respect كم نريد لنا دونالد ترامب كم زعينا discipline زلو behavior ساعتي خاطري يلو ني عبدالي China عب respect كم زلو يزنقر زلو أبزح نقرات تراديوم كم زلو دروتهم تيمسناتهم تريف دلو دما أبزح قبرو مخانم يزنقر زلو سازي okay what exactly are they going to talk about President China as well as can smart the most important thing is absolutely pleasure for me as well to meet you and it feels very warm seeing you again because it's been many years since your re-election. We have spoken on the phone 3 times, exchanged several letters and stayed in close contact. And our joint guidance, China-US relations have remained stable on the whole. Given our different national conditions, we do not always see eye to eye with each other. And it is normal for the 2 leading economies of the world to have frictions now and then. And in the face of winds, waves, and challenges, you and I, at the helm of China-US relations, should stay the right course and ensure the steady sailing forward of the giant ship of China-US relations. تخكل انتاي زبل زلو بحتر زبالة مالتيو انكو حقو سكا دحر خندي عامتات نراخم مهلاونا تبغيو نكت اقد تستهقرات مخا تودادر تزخون هقرات ابزح نتبتات هذا عينت مرداتها كلونا كلني ويون زقوانس اقرات كلونا غلي عينين الرخبنينا زخا نورماليو نخلت عبيت انت ودادرت هقرات ففحي عبقلنا نتبتات كقات من نبوريو جن امر حنتنا كلتينا نتكونتات كنشغلوا نخل ديسكاشنز كنقبر لنا دروس 3 جزء بالتليفون تراخيمنا لنا اذا غسل دما ان ترى لنا كنكدلو نخل منقدلو زربانا وصل زخونه انتي زبلو ቻይናን ኣሜሪካን ብሓደ ብሰላም ክነብራ ዝኽእል ሃገራት እየን ክንወዳደር ንኽእል ኢና ግን ሓደ ነቲ ሓደ ጥፊኡ ክነብር ዝግደደሉ ምክንያት የብሉን ንሕና ብቻይና ንኣምነሉ ከምኡ ንክልትየን ዝኣክል ፕላኔት ከም ዘሎን ንክልትየና ከም ድሌትና ክንፃወተሉ ንኽእል ወይ እውን ክንዓብየሉ ንኽእል መድረክ ከም ዘሎን ቻይና ድማ ንኣሜሪካ ንምቁፃይ ወይ እውን ዝኾነ ይኹን መደብ ከም ዘይብላ እዩ ዝነግሮ ብግምት ኣሎ ግን ኣሜሪካ ከምኡ ስለ ዘይኮነት ይፀገም ብዝኾነ ከም ንሪኦ ዘለና እዚ ርክብ እዚ ቻይና ፖዚሽና ኣደልዲላ ከም ዝወፀትን ዶናልድ ትራምፕ ድማ ብኣፉ ነቲ ዝነበረ ኩነታት ንሸይ ሰሚዕና ናይ ዶናልድ ትራምፕ ፀብፃብ ክንረክብ ኢና development of both countries. Mr. President, you care a lot about world peace and you're very enthusiastic about settling various regional hotspot issues. I appreciate your great contribution to the recent conclusion of the Gaza ceasefire agreement. During your visit to Malaysia, ኣብታ ተሐጉሰ ድማ ጽቡቅ ገይሩ ይነግሮ ብዛዕባ ሰላምን ርግኣትን ናይ ዓለምና ብዙሕ ከም ዘገድሰካን ድሮ ናይ ቃዛ ጉዳይ መዕለቢ ጌርካሉ ወይ ድሓን ዝኾነ ዕረፍቲ ከም ዝረክብ ጌርካ ኣለኻ ኣብ ካልእ ድማ ኣብ ካምቦድያን ታይላንድ ትግብሮ ዘለኻ ናብ ካልእን
ولا أقوم ساخذ ولا درت ذي قبرنا نحن ون بعقمنا نسلامن رجعتنا عالم كان حجزينا نسخة تمرحوز الخدمة عبد كبر لنا نابله exactly إن دونالد ترامب أبتي صبوق دسمع علو كبر 5 سمع غيرهم كم قال عجير كاتريت مكبارو صبوقيو سلزي ቻይና ድማ ነዚ ጽቡቅ ገይሮም ተዳልዮም ስለ ጸንሑ ኣብቲ ሓይሊ ዘድልዮ ሓይሊ ኣብቲ ንዶናልድ ትራምፕ ምኽሽካሽ ዘድልዮ ድማ ከሽኪሾም ጉዳዮም ብጽቡቅ መንገዲ ከም ዘበለ ኢና ንርኢ ዘለና ዶናልድ ትራምፕ ባዕሉ ይጸብጻብ ዝብል ጋዜጠኛታት ኣይጽበን እዩ I thought it was an amazing meeting. He's a great leader of a very powerful, very strong country, China. And what can I say? It was an outstanding group of decisions, I think, that was made. A lot of decisions were made. There wasn't too much. عفشا عبي أفوز خفتلا نشاينا great leader مخان president شي زنقر أبزح نقرات كم ترددون ولا كود ديل انت زي قبرو أبزح نتبتات دردادن كونتات كم زلوا ومن قال كابتن السوق عنزا خوينة تسمع زنبرتي حرستوت ناي سوي بينس بحالو أداقا سينوم أب حداقا وديقوم زنبرو چاينا خنقز الكاينا يلو ملو تحقو سيزلو چاينا دما يفلطيهم كم كارد خم تقامولاسا سلازي نساتهم دما دليتاتهم نتي chips control ዝግበር ዝነበረ ናይ NVIDIA እንገለን ንኽገዙ ከፍቅደሎም ምዃኑ ኸ ተዛሪብሎ ስለዚ እንታዩ ቻይና chips ንኽረኽቡ ኣብ ሓፂር ግዜ ይደልዩ ነይሮም ነቲ ዝግበር ዝነበረ ምሕፃር ጠጠው ከብሎ ኤሮፓ ንቻይና ንኣሜሪካ ክትሕጉስ ኢላ ነታ እንኮ ዝርከባ ካምፓኒታትን ነቲ ናይ ቺፕ ዝነበራ ኩነታትን ኣብ ሓደጋ ክትእቱ ከላ ዶናልድ ትራምፕ ድማ ኣብ ሳውስ ኮርያ ኮይኑ ምስ ቻይና ንቻይና ብዓብዩ ቺፕስ ንኽትገዝእ ከፍቅደላ ምዃኑ እዩ ዝነግር ዘሎ ስለዚ እንታይ ማለት እዩ ንኻልኦት ኣብ ሓደጋ ይእቱ ንነፍሶም ግን ከመይ ጌርካ ተውፅዩ ኣሜሪካ ናይ ብሓቂ ተገርም ሃገር እያ ግን ሪዝ ወረዲስ እዚ ማለት ግን ንኣሜሪካ ከምኡ ስለ ዝኾነ ጠቕላላ ምስ ኣሜሪካ ፅምዶ የድልየናን ወይ ገለ ማለት ኣይኮን ንኹም ማለት ኣይኮንኩን ግን ኣሜሪካ ምስኣን ነዊሕ ዋላ ፅቡቅ እንተ ነርካ ኣብ ጂኦፖለቲካዊ ኩነታት ክመፅእ ከሎ ግን ናይ ኣሜሪካ ረብሓ እዩ ዘገድሶም እቲ ረብሓናቶም ምስ ናትካ ዝፃረርቲ ኮይኑ ድማ ድንስሒንካዮ ማለት እዩ ምክንያቱ ዝገድሶም ስለ ዘይኮነ ኦኬ This is very important message ካብዚ ቀፂልና ኣብቲ ኤስያ ከሎ ዘጋጥሞ ዘሎ ድማ ንርኢ ንሱ ኣብ ሳውስ ኮርያ ኣብ ዝመፀሉ ናይ ሰሜን ኮርያ መራሒ ቀባፅ ድማ እንታይ ገይሩ ስሙ Korea said it had test-fired a nuclear-capable cruise missile. That's just hours before Trump arrived in South Korea. But the US president seems confident that he can de-escalate tensions between Seoul and Pyongyang. That's despite not being able to set up a meeting with the North Korean leader Kim Jong-un. The Korean Peninsula, and I know you are officially at war, but we will see what we can do to get that all straightened out. We know Kim Jong-un very well. We get along very well. We really weren't able to work out timing. Now, given that Trump seemed keen to meet the North Korean كم تري ولا لهم سمين كوريا أبتي مجشا مبتحناتو ميسايلات كم تقصتن دونالد ترامب جن ني سمين كوريا نبريزنت سمين كوريا تبوظ من الناس لزلنا مسو تزراري بين الزولو تقام سك فتحي خليه زبل امناتي زلو لنفسها تعبابي زرقن زم سمين كوريا تشاينا راشيا مرحتي كم زنسو زفلطهم بقربة عروقتو دمسلوه أي بحكي seasoned politicians يوم تمكرو زلوم يوم كبدنا عالم صبوق يرستردوم يوم مسجزية دما بالحن تمكرون سلو زلوم نوعو كم يجيرهم كم زعبي مراح يجيرهم يتعاطلو أيردوني نستر يدس عاطلو من دليت سجبرهم كويني تسمعه كم تري ولا لون سمين كوريا دما attention مركب ويون مسرع شهر كبسل زلوات كونتات كم تري وزلهم أبتك زيتي أمريكا أو متيات كم كتفتر سلتغل زد اللي سقمتي كوزين عن رزالنا أتكونتات دما أمانغو سمين كوريا دمو كوريا زلوا وتر كل جزء أب كبيت بده سلزخون سمين كوريا بغلط ما كتنا برزلوا هجريا أبز حجوان سمين كوريا أبز بلد كونتات يزلا مسرع شازلوا تبغى زمدنا الجو بوليتيكا وددر دما كل تشاينا زيادة نسمين كوريا كم تحق زي غير زلوا سلزي سمين كوريا اتزبلت مدرخياتي ومزلوا لك كم زي إيرترا على ملو أبشجرات يلا من بلولو زلنا إيرترا تشجر كنسب سلز وردا أبز وانز نورمال جزية زلا نفس بوغن كيدا لو إلنا نزارب زلنا سمين كوريا يقطم أب قدم أبشجر زنبر هجرات لومي زحشة يكون تطعم وتما متشود زنبر هجرات يشجك شجر ودي قوام زلوا كابز كاتسيلنا كن شجر زين خلدما نيراشا كونتاتيو. Before the top of the hour, the Trump administration issued stiff sanctions on Russian oil companies, two in particular. And the president has long called for Europe to do the same to pressure the Kremlin to go to the peace table with Ukraine. The United States is fully prepared to impose a very strong round of powerful tariffs, which would
stop the bloodshed. For those tariffs to be effective, European nations, all of you are gathered here right now, would have to join us in adopting the exact same measures. They want to see it end too. They really want to see it end. But I can ብሓፈሻ ንኤውሮጳውያን መሊሱ ይደፋፍኦም ዘሎ እዚ ኤውሮጳውያን ንሕና ንገብሮ ዘለና ገዳ ነታ ንእሽተይ ዘለኩም ረብሓ ወይ እውን ዝኾነ ይኹን ዘለኩም ቁጠባ ጠጠው ኣቢልኩም ንቁጠባኹም ቀቲልኩም ንራሽያ ንምውዳቕ ተሓባበሩና እዩ ዝብሎም ዘሎ ስለዚ ኣብ ልዕሊ ራሽያ ትገብርዎ ዘለኹም እቲ ሕቶ ድማ ጌም ንፁር እዩ ካብ ራሽያ ትገዝዎ ዘለኹ ገዲፍኩም ካባና ግዙ እዩ ኣሜሪካ ገዳ ትብሎ ዘላ ንዓ የርባሓ ስለ ዝኾነ እዩ ምክንያቱ ንእሽተይ ንግዲ ነይሮ ምስ ራሽያ ነቲ ዘለዎ ቆሪፃ ንባዕላ ንኣብነት ናይ ዩራኒየም ነቲ ኒውክለራዊ ፀዓት ናይ ኣሜሪካ ነቲ ዩራኒየም ካብ ራሽያ ትገዝኦ ክሳብ ሕጂ ትገዝእ ኣይትገድፍን እያ ፑቲን ከምኡ ኢሉ ነይሩ ኣሜሪካ ረብሓ ትቐትል ሃገር ኣይኮነት ንኤውሮጳውያን ግን ከምቲ ኣሜሪካ ንረብሖም ዝጎዩ ክጎዩ ዘይክእሉ ብምዃኖም ዝሕዝኑ እዮም እናበለ ገሊፆም ንዓታቶም ንቁጠባኦም ብዋጋ ቁጠባኦም ይፃወቱ ኣለው ኣሜሪካ ግን ቁጠባ ናትሕጂ እውን ንራሽያ ኣግድዋ ክብሉ ከለዉ እቲ ነዳዲ ጠውዮም ካብ ናቶም ካብ ናይ ኣሜሪካ ነዳዲ ብክቡር ዋጋ ከም ዝገዝእዎ ይገብርዎም ስለ ዘለው እዩ ሕሉፍ ሓሊፎም ወላ ኣሜሪካ እንታይ ይሓስቡ ነይሮም ኣብ ዘበነ ዶናልድ ትራምፕ ነቲ ናይ ራሽያ ናይ ነዳዲ መስመር ወይ ነቲ ናይ ጋዝ መስመር ክገዝእዎ እሞ ነቲ ጋዝ ገዚኦም ናብ ኤውሮጳ ክሸጥዎ መደብ ከም ዘለዎም እዩ ዝንገር ነይሩ ስለ ዘይሰለጦ እምበር ክሳዕ ክንዲዚኦም ንኤውሮጳ ክምዝምዝዋ ድሕር ዘይብሉ እቶም ኤውሮጳ ባንብላ ኮይኖም ድዮም ዝረኣይዎም ወላ እንታይ ግን ኣይርዳእንን እዩ እስከ ነታ ናይ ኤውሮጳ ናይ ፓርላመንት ሓላፊ discuss this and shed some more light is the president of the Madam President, thanks so much for being here. Thank you. We sanctioned two major Russian oil and gas companies. They're massively trying to sell off, the Lukoil is, some of their gas station outlets in the U.S. Do you think this is going to strike a cut to the bone with Russia? Well, it will definitely go one step further in crippling Russia's war machine. It is something that we've been working on ever since day one because we realized and recognized that Ukraine's security is Europe's and also the world, including the United States security. There was a reality at the very beginning of the war that there were some countries that were almost completely dependent on Russia for gas. ስለዚ ኤውሮጳ ከም ትሪእዎ ዘለኹም ኣባል ሓላፊት ፕሬዚደንት ናይቲ ባይቶ ናይ ኤውሮጳ እያ ንሕና ካብ ቀደሙ ነቲ ገዳ ምግባር ከም ንቡር ጌርና ወሲድና ኢና ብዙሕ ስጉምታት ከድና ኢና ዋላ እኳ ቁጠባና ሓማኽሽቲ ይቕየር ተሎ ንራሽያ ምውዳቕ ክሳብ ዝኾነ ንፑቲን ምውዳቕ ክሳብ ዝኾነ ኩልኹም ከደይና ሕጂ እውን ክንቅፅል ኢና እያ ትብል ዘላ ዶናልድ ትራምፕ ብኸመይ ሃገራት ይልምንኦ ኣለዋ ድማ እዚያ ናይ መወዳእታ ክትከውን እያ Diplomatic visits are usually polite affairs. They are choreographed, there are protocol guides, and there's little room for candid moments. But with Donald Trump, all of that is out of the window. The US president does what he wants to do, and the world rushes to flatter him. Take the last leg of his Asia tour. Trump flew to South Korea today. እንታይ እያ ትብል ኣብዚ መሲልኩም ንዶናልድ ትራምፕ ንምሕጓስ ዝግበር ዘሎ ብመራሕቲ ናይ ሃገራት ኣብ ኣሰካፊ ደረጃ ብልሽውና በፂሒኩም ዘሎን ዶናልድ ትራምፕ ንክሕጎሰካ ደቡብ ኮርያ ነቲ ናይ ጃፓን ዝገበርዎ ሓለፋታት ንክሓልፉ ኢሎም ከምኡ የለን በቃ ተንበርኪኽካ ከምቲ ናይ ሃገራት ዓረብ ዝገበርዎ መንፀፍ ክኾኑሉ ንእሽተይ ተሪፍዎም ወርቂ እንተሸለሙ ፍሉይ መግቢ ንዑ ዝኸውን እንተገበሩ ከምኡ የለን እዚ ትሪእዎ ዘለዎም ክልትዩ ሽልማት ንዑ ዝተዋህበ እዩ ዝዓበየ ሽልማት ናይቲ ሃገር ከምቲ ግብፂ ዝሃበቶ ሕጂ እውን መዓ ሽልማት ምክንያቱ ደቡብ ኮርያ ከምኡውን ጃፓን ካብ ሰሜን ኮርያ ይኹን ካብ ካልእ ክመፅኦም ዝኽእል ሓደጋ ኣሜሪካ ጥራያ ከተድሕነና ትኽእል ዝብል እምነት ስለ ዘለዎም ናይ ዶናልድ ትራምፕ ንምሕጓስ ዝኸድዎ መንገዲ ቢልዮናት ገንዘብ ኢንቨስት ክገብሩ ምዃኖምን ከምኡ የለን በቃ ተንበርኪኽካ መንፀፍ ክንኮነልካ ረጊፅካ እናሕለፍ ዝዓይነቱ እዩ ዝረአ ዘሎ ኩሉ ዓይነት ሽልማት ኩሉ ዓይነት ህያባት ከምኡ የለን ስለዚ ብከምዚ ዓይነት ሰኺሩ ዘሎ መራሒ ከመይ ጌርካ ኢኻ ክትእምኖ ትኽእል ዲፕሎማሲ ምስ ምግባር ከመይ ጌርካ እውን ይከኣል ከቢድ እዩ ብሓቂ ማለት እዚ ሰብ እዚ ዳርጋ ተን ሃገራት ይወዳደራሉ እየን ዘለዋ መን ዝያዳ ሽልማት ይቦ ፍሉይ ብልጫ ፍሉይ ገለገለ በቃ ገለ ክትቦ ክትክእል ኣለካ ከምዚ ንሪኦ ዘለና ድማ ንዑ ንምሕጓስ ፍሉይ ሜንዩ ንዑ ዝኸውን በቃ ንስኻ ስታሪኻ ከማኻ የለን ዝዓይነቱ ኤኒወይ ዓለምና ኣብ ከመይ ደረጃ ወዲቓ ከም ዘላ ምስ ዶናልድ ትራምፕ ዲፕሎማሲ ማለት ድማ ፍሉይ ደርፍታት ከተውፅእ ኣለካ ፍሉይ ክብሪ በቃ ንሱ ፍሉይ ምዃኑ ከተረጋግፅ ነዊሕ ርሕቀት ክትከይድ ክትክእል ኣለካ ናይ ብሓቂ ዘገርም እዩ ዝኾነ እዚ እቲ ዘሎ መድረኽ ንኩሉ ርኢኻ ምፅናዕ ድማ ኣገዳሲ እዩ ኣብ ልዕሊ ድማ ቢልዮንስን ቢልዮንስ ገንዘብ ኢንቨስት ክትገብር ክትክእል ኣለካ ከም ትሪእዎ ዘለኹም ናልኩም ሶል ዊል ኢንቨስት 200 ቢልዮን ከምኡ ድማ እተን ካምፓኒታት ናተን ጃፓን ከምኡ 300 ቢልዮን ዲገለመለ ቶዮታ ዶገሎዶ እናተባሃለ መዓት ገንዘብ ኣብ ኣሜሪካ ኢንቨስት ክገብሩ ምዃኖምን ነቲ ታሪፍ ድማ ንሱ ንእሽተይ ክጎለሎ ምዃኑ ተነጊሩ ኣሎ ስለዚ ከመይ ገይሩ ነቲ ኩነታት ይምዝምዞ ከም ዘሎ ኢና ንርኢ ዘለና ሕጂ ናብ ናይ ቁጠባ ክንሰግር
concerns that Amazon, the second largest private employer in the country, is planning one of the biggest workplace transformations in modern history. In a fulfillment center, the Cardinal robot will pack packages into carts. The New York Times, citing leaked documents, reports Amazon expects sales to double by 2033, growth that would normally require 600,000 more workers. But the company is reportedly looking to fill those jobs with robots and automate 75% of its operations. We could do this with our robot. We could do this with our እንታይ እዮም ዝብሉ ዘለዉ እንድሕር ሰሚዕኩሞም ኣማዞን ኣብ ዝቕፅል ብዙሕ ኤርትራዊ ኣብ ጀርመን ኣብ ዩኬ ኣብ ካልእ ዓለማት ኣብ ኣሜሪካ ኣብ ኣማዞን ዝሰርሕ ከም ዘሎን ኣማዞን ግን ኣብ ዝመፅእ ዘሎ ዓመታት ሓድሽ ሰራሕተኛ ክቆፅር ዘይኮነስ ክሰጉግ ምዃኑ ጥራይ ከባቢ 600,000 ሓደሽቲ ሰራሕተኛታት ክኸውን ዝኽእል ዝነበረ ቦታ ብሮቦታት ክትከኦ ምዃኑን ነቶም ተሪፎም ዘለዉ ድማ እንታይ ክገብሩ እዮም ዝበሃል ዘሎ ኣይክሰግዎምን እዮም ምክንያቱ ሕጊ ናይቲ ሃገር ክልክሎም ስለ ዝኽእል ግን እንታይ ይገብሩ ንላዕሊ ክትከይድ ከም ዘይትኽእል ደሞዝካ ከም ዘይውስኽ በዓልኻ መሪርካ ክትገድፎ ከም ትኽእል ክገብሩካ እዮም ዝደልዩ ዘለዉ ይዝበሃል ናይ ብሓቂ ዘተሓሳስብ እዩ ብዚ ሮቦታት ትሪእዎ ዘለኹም ኣብ ሎጂስቲክስ ሮቦታት ቀልጢፉ ክኣቱ ከም ዝኽእልን ብዙሕ ስራሕ ክወስድ ከም ዝኽእልን እዩ ዝንገር ዘሎ ሮቦት እንታይ እዩ ደሞዝ ኣይደልን እዩ ዕረፍቲ ኣይደልን እዩ ቫኬሽን የብሉን ገለ የብሉን ኩሉ ግዜ ትሰርሕ ከም ድማ ጌጋታት ናቱ ድማ ዝወሓደ ይዝበሃል ብፍላይ ነቲ ኣውቶሜትድ ክኸውን ዝኽእል ስራሕ ከም ሮቦት ከም ማሽን ገይሩ ክሰርሖ ዝኽእል የለን ከም ንሪኦ ዘለና እቲ ኣማዞን ድማ ከምዚ ብኩሉ መንገዲ ኣብ ቴክኖሎጂ ዘተኮረ ጉዕዞ ይሰርሕ ከም ዘሎን ሎጂስቲክስ እንድሕር ብከምዚ ደረጃ ክኸይድ ክኢሉ ድማ ንብዙሓት ሰባት ክፀሉ ዝኽእል ከቢድ ስጉምቲ ክኸውን ከም ዝኽእል ምግንዛቡ ከቢድ ኣይመስለንን ስለዚ ኩሉ እዚ ንሪኦ ዘለና ዓለምና ናበይ ገፃ እያ ትኸይድ ዘላ እንታይ እዩ ክኸውን ኣብ መወዳእታ ነፍሲ ወከፍ ሰብ ተረዲኡን ኣስተውዒሉን ክኸይድን ማለት ዋላ እቲ ናይ ምሁራት ዘሎ ስራሕ እንድዩ ዝምንጠል ዘሎ እንታይ ከም ንገብር እውን እኳ ይንፈልጥን ኢና ኣብ ኦፊሳት ዘሎ ኣብ ዓበይቲ ዩኒቨርሲታት ዝተመረቑ እውን ስራሕ ይረኽቡ ኣለውን ስለዚ ኣብ መወዳእታ ልዑል ጥንቃቐ ከደሊ ምዃኑን ነፍሲ ወከፍ ሰብ ኣስተውዒሉ ሓድሽ ነገራት እናተምሃረ ነቲ ኤኣይ እናተምሃሮን እናፈለጦን ክኸይድ ክኽእል ኣለዎ እንተዘየለ ንስኻ ግዳይ እንድሕር ኮንካ ፅባሕ ንጉእ ዘድሕነካ ክህሉ ይኮነን ካብ ብሕጂ እናተምሃርካ ፍለጥ ብፍላይ መንግስታት ከም በዓል ዶናልድ ትራምፕ ኣብ ዝነብሩሉ ዘለዉ ከምኡ ኣብ ካልእ ሃገር ከም ናይ ኤውሮጳ ብጀካ ኩናት ካልእ ዘይፈልጡ መንግስቲ ከድሕነካ ትሓስብ ዘለኻ ነዛ ቪድዮ እዚኣ ስምዓያ Lies the government tells you. Number one, they care about people. They care about tax money, not you. Number two, መንግስቲ ብዛዕባ ኣብ ኤውሮጳ እንታይ ዝብል ኣሎ መንግስቲ ብህዝቢ ይግደስ እዩ ብዛዕባኻ ዝግደስ ገይሩ ኮይኑ ዝስማዓካ ሓሶት እዩ መንግስቲ ብዛዕባኻ ዝግደስ ሰሪሕካ ታክስ ክትከፍለሉ ስለ ዝደሊ እምበር ካልእ ብዛዕባኻ ዘገድሶ ኣይኮነን ስለዚ ከምኡ ድማ መንግስቲ ንቅድሚት ክትከይድ ንክትምዕብል ኣይደልን እዩ ስምዑ not you. Number two, work hard and you'll be rewarded. No, you'll just be taxed harder. Number three, ቁፅሪ ክልተ መንግስቲ ኣበርቲዕካ እተሰሪሕካ ዝሕጎስ ከይመስለካ ኣበርቲዕካ ክትሰርሕ ዝደልየካ ብዙሕ ደሞዝ ሰይቲኻ ብዙሕ ታክስ ካባኻ ክወስድ ስለ ዝደሊ እዩ ልክዕ ከም ሓደ ማሽን ናይ ፋብሪካ ገይሩ ዝርአየና መንግስቲ ክትሪኦ ከለኻ እቲ እውን ኮፍልሊ ንኣብነት ኣብ በዓል ስዊስ እቲ ካባና ዝወስድዎ ገንዘብ ኣብቲ ሃገር ኢንቨስት ስለ ዝገብርዎ እዩ ኣብ ደቅና ኣብ ጥዕና ኣብ ፅርግያታት ኩሉ ትሪኦ ኢኻ እቲ ገንዘብ ስለዚ ገንዘብ ብፍላይ ኣነ ዝቕመጠሉ ስቴት ባዝል እቲ ጎደና ትሪዮ እቲ ማርቻ ቤት ትሪዮ እቲ ሕክምና ትሪዮ እቲ ካልእ ነገር ናይ ብሓቂ ይሰርሕ እዩ ስለዚ እቲ ታክስ ኣብቲ ሃገር ኢንቨስት ይገብር ብግምጣሉ ከም በዓል ኣሜሪካ እንተኮይኑ እቲ ገንዘብ ንሃገራት ምቅፃልን ስርዓታት ምቕያርን ስለ ዝጥቀምሉ እውን ዘሕዝን እዩ taxed harder. Number three, your pension will take care of you. By the time you retire, it's worth peanuts. Number four, inflation is under control. They print money then blame you for being ቁጥሪ ሰለስተ ጥሮታ ምስ ወፃእኻ ብጥሮታ ክድሕን ኢኻ ዝብሉካ ሓሶት እዩ ጥሮታ ንስኻ ኣብ ጥሮታ ትበፅሓሉ ግዜ ብፍላይ ኣብ ክሊ ዕድመ 30ታት 40ታት ዘለኹም ጥሮታ ዝበሃል ከይፀንሕ እውን ይኽእል እዩ ምስቲ ሃገራት ናብ ዕዳን ናብ ሽግርን ዝወጥቅኦ ዘለዋ ጥሮታ ዝበሃል ከይፀንሕ እውን ይኽእል እዩ ካብ ብሕጂ መደብካ እናገበርካ ፕላንካ እናገበርካ ኸይድ ከምኡ ድማ ኢንፍሌሽን ምንሃር ናይ ዋጋታት ስለምንታይ የጋጥም ድሕሪ ኢልኩም መንግስቲ ገንዘብ ፕሪንት ስለ ዝገብር ባዕሎም ፕሪንት እናገበሩ ግን ነቲ ቁጠባ ረሲኑ ዝሒሉ እናበሉ ንሰብ ክፀርፉ እዮም ዝፍትኑ ኩሉ broke. Number five, the system is fair. The system is designed to keep you working, not winning. The government እቲ ሲስተም ድማ መብዛሕቲ ግዜ ዝነግሩኻ እቲ ሲስተም ክነግሩ ከለዉ ፌር ከም ዘይኮነ ንሳቶም እዮም ፌር ዘይገብርዎ ምክንያቱ ፅግዕተኛ ኮይንካ ታክስ እናኸፈልካ ክትነብር እምበር ካብኣቶም ሃዲምካ ክትወፅእ ኣይደልዩኻን እዮም ናይ መወዳእታ ምክርናተይ ድማ እዚኣ ንዓኻ ንመድሓነ ክትኮነካ ትኽእል Stocks, you never sell them, you borrow against them. Okay, explain that to me like I'm a 10-year-old. So sure, you own $100 in Amazon stock. Yeah. You need money to buy something instead of selling the stock, and it's gone up 50%. I say it's doubled. You would have to realize a capital gain and pay long-term capital gains on that $50 gain. No, just borrow. እንታይ ብለኩም ኣሎ ምኽሪ
$100 ወይ $10 $10 ኣብ ስቶክ ማርኬት ኢንቨስት እንተጌርካ 5% ወይ 10% ወይ 20% ወሰኽ ገይሩ እንተሎ ንኣብነት 10,000 ኣብዛ ሓቢልና ክንሪኦም እንታ ባንክታቱን ሲሪየስ ኮዝ 10,000 ኢንቨስት ጌርካ እንተላ ኣብ ስቶክ ማርኬት ወይ ኣብ ክሪፕቶ ይዓብየልካ ድማ እንተሎ ገንዘብ ድማ እንተደሊኻ ንስኻ ኣክንዲ ነቲ ኢንቨስትመንት ሸጥካ እቲ ገንዘብ ትወስድ ዓበ ክሳራ ንታክስን ንካልን ዝኾነካ ናብ ባንኪ ከይድካ ኣነ ኣብ ስቶክ ማርኬት ክንዲዚ ኢንቨስት ገይረ ኣለኹ ክንዲዚ ይወልድ ኣሎ ራይዎ ስለዚ ኣለቅሑ ንትብሎም ገንዘብ ስለ ዘለካ ንዑ ከም ትሕጃ ገይሮም ንዓኻ ከለቅሑካ ይኽእሉ እቲ ስቶክ ማርኬት ኢንቨስት ጌርካ ዘለካ ዝወልደልካ ገንዘብ ካብቲ ባንኪ ወለድ ዝህበካ ነቲ ልቓሕ ዝወሓደ እዩ ካብ ባንኪ ትወስዶ ልቓሕ ድማ ኣብ ታክስስ እንታይ እዩ ለቃሕ ስለ ዝኾነ ታክስ ኣይትኸፍለሉን ኢኻ እቲ ገይም ድማ እዚዩ ሃብታማትን ቢልዮነራትን ብከምዚኦም ዝፃወቱ ገንዘብ ዝበሃል ኣይጥፉን እዮም ደሞዝ ኣይወስዱን እዮም ኩሉ እቲ ዝጥቀምሉ ናይ ገዛ ይኹን ካልእ ተለቂሖም እዮም ዝጥቀሙ ምክንያቱ ስቶክ ናቶም ኣይሸጥዎን እዮም ተሸጦም ታክስ ክኸፍሉ እዮም ስለዚ እቲ ካፒታል ጌይን ታክስ ውሑድ ስለ ዝኾነ ስቑኢሉ ክዓብየልካ ኢኻ ትገድፍ እንታይ ክትገብሮ ይከባሎ ንዑ ሒዝካ ናብ ባንኪ ከይድካ ትልቃሕ ካብ ባንኪ እናተለቃሕካ ድማ ትጥቀም ስለዚ ኢትስ ስማርት ጌም ፕሌይ ዳት ጌም እዮም ዝብሉና ዘለው ሕጂ ናብቲ ናይ ዞባና ክመለስ ኢና ተጠቀሙሉ ነዚ የቀይ ባህር አክሰስ የሰጠው ውሳኔ ማን ወሰነው ካቢኔው ይሆናል ብለን የካቢኔውን ዶክመንት ብናገላብጥ የለም ካቢኔው አይቆም አይ የለም ምክር ቤት ይሆናል የወሰነው ብለን ብንወስን ምክር ቤቱም አልነበረ ምክር ቤት አያውቀው ውሳኔው የለም የኢትዮጵያ ሕዝብ ሪፈረንደም ወስኖ እንዳይሆን እንዳይባል ነበር ለኛም ያኔ የኢትዮጵያ ሕዝብ ያልወሰነው ተወካዮቹ ያላዩት ቢያንስ ካስፈጻሚ ካቢኔ ያላየው ውሳኔ ማን ወሰነው እዚ ትሪዎ ዘለኹም መልሓሱ ኣዝዩ ደረጃ ዘይብሉ ብትዕቢትን ብድንቁርናን ዝተባዕጠ መራሒ ኣብ ፖለቲካ ናይ ዓለም ኣብ ዘበኑ ንሱ ዝፈረመ ንኣብነት ብዙሕ ሃብቲ ናይ ኢትዮጵያ ንኢማራት ንኸረክቦ ፈሪምዎ ከም ዘሎ ንኣይኤምኤፍ ፈሪምዎ ኣሎ ድሕሪኡ ዝመፅእ መንግስቲ ንኣይኤምኤፍ ኣይፈልጠኩምን እየ ክብል ኣይኮነን ንሱ ተለቂሕዎ ዘሎ ሃብቲ ድሕሪኡ ዝመፅእ መንግስቲ ኣይፈልጦን ኣነ መን ገይርዎ ክብል ኣይኮነን ዋላ እውን መንግስቲ ናቱ እንተወደቐ ብኻልእ ኣዘራርባ መለስ ነዚ ነጊርዎም እዩ ሜኒሊክ ዝፈረሞ ሃይለ ስላሴ ግድን እዩ ከኽብሮ ኢልዎ ሃገራት ብኸመየን ዝሰርሓ ሃይለ ስላሴ ንስ ዝፈረሞ ደርጊ ክቕበሎ ግድን እዩ ደርጊ ንዝፈረሞ ንሕና ክንቅበሎ ግድን እዩ ንሕና ዝፈረምናዮ ድማ ድሕረና ዝመፅእ መንግስቲ ክቕበሎ ናይ ግድን ኢሉ ሕቶ ናይ ኤርትራ ድማ ንዓኻ ዝምልከት ከም ዘይነበረ ብተደጋጋሚ ተገሊጹልካ እዩ እቶም ካድረታት ናቱ ግን ንፕሬዚደንት ኤርትራን ንመለስን ምልክት እናገበሩ ኣዚፍ ሓደ ሮኬት ሳይንስ ምስጢር ከም ዘቃልዑ ገይሮም ንግሆም ምሸትን ንዑ ክዛረብ ኢና ንርኢ ዘለና መመላእታ ናቱ ግን እንታይ እዮም ዝሓስቡ ዘለዉ ስምዑ ለሚዲያውን የተቆጣጠረው ሁሉም ሰው የሚያስታውሰው ነው አሁንም አየር ላይ ያለ ጉዳይ ነው አሰብ የምትባል ቦታ በእጅ ለመጨበጥ ደርሰናል በጣም ቅርብ ቦታ ናት 50-60 ኪሎ ሜትር ብትሆን ነው እንወስዳለን በጉልበት የሚል ነው ድባቡን የተቆጣጠረው ምንም የሚከለክለን ነገር የለም በወታደር አቅም በቴክኖሎጂ ሁሉም ነገር ተዘጋጅተናል ቀምተን ልናመጣል ነው ሽፍቶች ከዚህ በፊት ተከፋፍለው አገርን ከፍለው ነው እኔ ራሴ ላመጣል ነው የሚል ወሬ ነው አገሩን የሞላ አብይ አሕመድ ዝጥቀመሉ ዘሎ ታክቲክ እዮም ዝነግሩ ዘለው ኣብ ብፍላይ ኣብ ክልል ኦሮሚያ እንታይ ዝብል ዘሎ ኣብ ዓሰብ ቀሪብና ከም ዘለና ኣብ ቀሪብና ኢና ዘለና እቲ ርድዋንን ረዳን ጌታቸውን ከደሞ ዝነበሩ ኣታሒዝካ ማለት እዩ ቀሪብና ኢና ዘለና ስለዚ ተፀበዩ ንባሕሪ ከም ፃልኩም እየ ዝዓይነት እዩ ዓሻ ድዩ ህዝቢ ከስቁ ኢሉ ዝኣምን ዓሻ ኣለዎ ዓሻስ ኣለዎም እዩ ከዚህ የተነሳ ህዝቡ ዛሬ ጦርነት ይነሳል ነገ ይነሳል የሚል ትግራይ ላይ ግልጽ የሆነ አሁን ህዋት የሚሉት ነገር አይደለም ትግራይ ላይ ግልጽ የሆነ የጦርነት ዘመቻ ተጀምሯል ማለት የወሬ ህዋትን ከምርጫ ዙር እንደተሰረዘ የሚታወቅ ነገር ነው የትግራይ ጊዜያዊ አስተዳደርን መክሰስ በግልጽ ነው የተጀመረው ወታደሮቹን መክሰስ ቲዲኤፍን መክሰስ በግልጽ ነው የተጀመረው كما دما لك تي كوينات ناي تግራይ ዝሓለፈ ተሪና ይኮይና ከመይ ኢሉ ጀሚሩ እቲ ናቱ ፕሌይ ቡክ ታገባብ ዝጀመረሉ ታሪኻ ንትግራይ ኩናት ክጅምር ከም ዝኾነ ዘርኢ ግልጽ ዝኾነ አካይዳ የተጀሚሩ ዘሎ ንህወሓት መኽሳስ ወታደራዊ ሓይልታት መኽሳስ አካይዳ ናይት መንግስቲ መኽሳስ እዚ ነገራት እዚ ድማ ምኽንያት ምድላይ ነቲ ኩናት ንምጅማር ከም ዝኾነን ትግራይ
ክትረም ከም ትኽእል ወይ ናብ ትግራይ ኩናት ክግበር ከም ዝኽእል እቲ መርሕነት ናይ ትግራይ ድማ ተረዲእዎ ስለ ዘሎ እዩ ብፍላይ እቲ ትውጊና ኩናት ተጀሚሩ ገለገለ ክብል ከሎ ናብ ኤርትራ ጥራይ ዘይኮነስ ናብ ትግራይ ዘንፍት ኩነታት ክኸውን ከም ዝኽእል እዮም ዝነግሩ ዘለዉ እና አንዳንድ እርምጃዎችም አሉ ሸቀጦች እንዳይገባ ማስተጓገል አፋር ክልል ላይ ሄዶ ወታደሮችን ማደራጀት ማስፈራራት አሁን እጅ ሰጡ ያላቸውን ሰዎች ማዝመት ሚዲያ ላይ መጥተው እንዲናገሩ እንዲያንጓጥጡ ማድረግ ነገር ግን አብይ ያለውን ነገር አላደረገም አሁን እኔና እናንተ በመናወራበት ሰዓት ይሄንን ነገር ደፍሮ ማድረግ አልቻለም ትግራይ መሄድ አልቻለም ኤርትራ መሄድ አልቻለም ኤግዛክትሊ ስለዚህ እቲ ዝግበር ዘሎ ዘረባ ተህዲድ ፈኸራ ብሙሉ ክገብሮ ስለ ዝኽእል ዘይኮነ ምናልባት ዶክተር መልኪሳ ኣብዛ ሕልፍ ኢሉ ይብላዩ ከትነውሐና ስለምንታይ አቢ እዚ ዓይነት አጀንዳ ይጥቀም ሰዎችን አመራሮችን ሰብሰብ አድርጎ ለመታየት ሞከረ አጀንዳውን ለማስቀየር ከውስጡ ፍራቻውን ለማውጣት ሳይኮፓት በሽተኛም ስለሆነ እንደዛ አይነት ካላደረገ በስተቀር ችግር ውስጥ ይገባል አብይ ሁሉ ጊዜ እንደዚህ ያደርጋል ስለዚህ አንዱ ዋናው ስሜቱን ለመቆጣጠር ያቺን መድረክ ፈጥሯል በተለይ ደግሞ በትጥቅ ትግል አብይ ተሸንፏል ኦልሞስት እየተሸነፈ ነው እያየን ነው በፖለቲካም እየተሸነፈ ነው አንደኛ ኦህዴድን የበተነው አብይ ነው ከምዚ ንሪኦ ዘለና አብይ አሕመድ ዝገብሮ ዘሎ አካይዳ ብሙሉ ካብ ውሽጣዊ ፍርህናቱ ዝበገስ እዩ ነቲ ፍርህ ዘለዎ ነቲ ዘለዎ ራዕሊ ካብኡ ንምህዳም ዝገብሮ ዘሎ አካይዳ እዩ ብፖለቲካ ይኹን ብወታደራዊ መንገዲ ዝተሰዓረ እዩ ናብ ኤርትራ ናብ ትግራይ ክሓርም ከም ዝደሊ ንነዊሕ እዋን ተዛሪቡ እዩ ክኸይድ ዘይምኻሉ ግን ዓቕሚ ስለዘየለ እዩ ኩነታቱ ስለዘይ ተኣማምኖ ዘሎ እዩ ስለዚ አብይ አሕመድ ኣብ ከቢድ ዝኾነ ወጥርን ፍርህን ስለ ዘሎ ኩሉ እቲ ዝገብሮ ዘሎ ፍላይ ዝኣባለ ከይዱ ኩሎም ቶም ዝኣምኖም ዘበለ ናብኡ ፀዊዑ ንሰሙናት ተማኺሮም እዮም ዳርጋ ነገር ትኸደናላ ፋሕ ትብለናላ ትብተናላ ብፍላይ ነቶም ኢሊት ናይ ኦሮሞ ብምሉኦም ተኣኪቦም እዮም ነይሮም ስለዚ ኩላ ዝከኣለና ክንገብር ኣለና እዛ ስልጣን ካቢና ትሃድማላ ኩላ ነዛ ኣብ ዙርያ አቢ ስልጣን ዝጥቀሙ ዘለውን እንጆይ ዝገብሩ ዘለውን ዝከኣለካ ገበር እንተዘየለታ ስልጣን ካቢና ትወፅእ ኣላ ስለዚ ኩሉ ዓይነት ፕሮፓጋንዳ አንጻር ኤርትራ ክግበር ዝኽእል ኩናት ከም ዘሎ ጌርካ ክሸይጥ ኣለካ ምንታን ነታ ውሽጢ ዘሎ ብፋኖ ዝግበር ዘሎ ስዕረት ብሸነ ዘጋጥም ዘሎ ስዕረት ሸለል ኢልካ ወይ እውን ረጊፅካ ክትሓልፍ ተኮይንካ ንዕኡ ንምግባር እዩ ስለዚ አብይ አሕመድ ዝኸዶ ዘሎ ኩነታት ኩናት ስለዘይደሊ ወይ እውን ኩናት ድንጋጠ ናይ ህዝቢ ስለ ዘሎ ዘይኮነ ንሱ ንኩናት ከዋፅኦ ከም ዘይክእል ስለ ዝፈርህ ዘሎ እዩ ግን ብዘይ ኩናት ድማ ኣብ ስልጣን ክቐፅል ከም ዘይክእል ከዓ ተረዲእዎ ኣሎ ስለዚ መንከራኽሮ እዩ ኣብ መንጎ ፀጥፍን ከውሕን እዩ ተገራጭ ዘሎ ናበይ በቲ ተኸድካ ምስ ከውሒ ምግጫው ኮይንዎ በቲ ተኸድካ ድማ ብፀጥፊ ሸለው ኢልካ ምኻድ ኮይንዎ ትሚኢሉ ከይቅመጥ ድማ እታ ቁጠባ ፈለኽለኽ ትብል ስለ ዘላ እቲ ናይ ቁጠባ ሽግር ድማ ወላ ሓንቲ ክገብሮ ይክእልኒ እዩ ነዚኣ ንኣምን ዘለከ ፅቡቅ ገይሩ ገሊፅዋ ክልተ ካልኦት ንሱን ካለን እንታይ ኢሉ in his address to parliament today ኣብዛ ንፓርላማ ዝተዛረበላ መዓልቲ አብይ sounded stripped of his usual defiance አብይ ናይ መወዳእታ ደረጃ ከም ዝበፅሐን ኩሉ እቲ ዝነበረ ትብዓትን ኩሉ እቲ ዝነበረ ነገራትን ንሱ እውን ከም ዝጠለሞ ንሱ ከም ዘየለይና ንርኢ he offered nothing meaningful on the economy ኣብቲ ቁጠባ ዘሎ ሽግር ዝኾነ ይኹን መፍትሒ ወይ እውን ዝኾነ ይኹን መቐሸሺ ክጥቀም ከም ዘይከኣለ he sounded no balance in thought only same hollow talk and about parks and lodges ስለዚ ዝኾነ ይኹን መዋፅኦ ዝኸውን ሓሳብ ወይ እውን ንሰብ ክእምን ዝኽእል ነጥቢ ክገብር ከም ዘይከኣለን ትርጉም ዘይብሉ ፓርክ ገበርኩ ዶ ከም ዝገበርኩ እናበልካ ንህዝቢ ዝበልዕን ስተን ስኢኑ ዘሎ መፍትሒ ክኾነ ይክእልኒ እዩ ብሓሶት ድማ ከተእምኖ ይትኽእልኒ ኢኻ he have no sign of hopes for his re-election ከምኡውን he gave no sign ንዝመፅእ ዘሎ ምርጫ ክምረፅ ምዃኑ ዘርኢ ተስፋ ከም ዘለዎ ዝኾነ ኣይገለፀን ስለዚ እታ ምርጫ ሓደው ኩናት ገይሩ ክሓልፋ ክፍትን እዩ ኣብታ ምርጫ ምስ ቀረበት ኩናት ክገብር እዩ ስቴት ኦፍ ኢመርጀንሲ ተባሂሉ እቲ ምርጫ ከም ዘየለ ክገብር እዩ እንተዘየለ ድማ ሩኡይ ዝኾነ ስርቂ ገይሩ ክዕወት ክእል ክኸውን እዩ ንሱ ክገብር ዝኽእል he tried to maneuver that Pretoria agreement to focus on ጌታቸው ረዳ who hosted and useless ስለዚ ብዛዕባ ውዕል ፕሪቶሪያ ድማ ዝኾነ ነገር ክብል ስለዘይከኣለ እንታይ ኢሉ ንዑ ዝፈረሙ ጌታቸው ረዳ ጻድቃን ምሳይ ስለ ዘለው እቲ ውዕል ፕሪቶሪያ ከምቲ ዝድለ ንገብሮ ኣለና ብምባል ብህዝቡ ተነፂጉ ተሰጊጉ
ተጓሒፍ ኣብ ዙርያኻ ተደርቢ ዘሎ ጌታቸው ረዳ ደገፍ ናይ ህዝቢ ከም ዘሎ ንትግራይ ከም ዝውክል ጌርካ ምዝራቢዎ he has no legal ground or path to the race ዝኾነ ይኹን ሕጋዊ ይኹን ጭቡጥ ዝኾነ መንገዲ ዘዋፅኦ መንገዲ ናብ ቀይ ባሕር ከም ዘየለ ገሊጹ he faces no viable road ahead in his war with Fano ንፋኖ ንምስዓር ድዩ ናብ ጣውላ ንምምጻእ ዝኾነ ይኹን መንገዲ ከም ዘይብሉ this moment marks as quiet but decisive win for all who resist him ስለዚ እዛ ዝረአናያ አብይ አሕመድ ናይ መወዳታ ኩሎም ትናዓቢ ከኣልዩ ዝደልዩ ተሳዒሩ ከም ዘሎ ምልክት ዝሃበ ነጥብ መቐይሮ ኢና ሰሚዕና ዘለና ኢሉ ንዓ ድማ ሼር ገይሩ ንዓም ዘለቀ እንታይ ኢሉ እዚ ናይ ሓሶት መራሒ ዝኾነ ቆልዓ በሻሻ ዝገበሮ ካን አርቲስት ዝብሎ ናይ መደናገር ሰብ ማለት እዩ አብይ አሕመድ appeared stripped of his usual bravado in hall of defiance ስለዚ ኩሉ ግዜ ኩሉ ነገር ክገብር ዝኽእል ሓይሊ ዘለዎ ገይሩ ዝገብሮ ዝነበረ ንሱ እውን ካብኡ እውን ከም ዝተፈልየ ንኣብነት he offered nothing of substance on Ethiopia's collapsing economy ዝኾነ ይኹን ነቲ እናንቆልቆለ ዝኸይድ ዘሎ ቁጠባ ነቲ ህዝቢ ተስፋ ዝህብ ዝኾነ ይኹን ሓሳብ ከቕርብ ከም ዘይከኣለ no plan no accountability no vision ከምኡ ድማ ዝኾነ ፕላን ከም ዘይብሉ ዝኾነ ይኹን ነቲ ዘሎ ፀገም እዝን ክዕርየ ሓላፍነት ክንወስድና ዝበሃል ዘየለ ከምኡ ድማ ዝኾነ ይኹን ንፅቡቕ ነገር ራእይ ከም ዘየለ ጂዲፒ ዶ ቢልዮን ዳላር ዶ ፕሮጀክት ዶ ብላብላ ኩሉ ዝትብሎ ዘለካ ፕሮጀክትስ ብዓት ኮሪዶር ገይረ ገለገለ ኢልካ ንተራ ህዝቢ ብኸመይ ይጠቕመሎ መናብሮ ናቱ ይሓስር እዩ ዘሎ ዝብላዕን ስተን ይረክብ ዘሎ ትምህርትን ጥዕናን ይርክብ ዘሎ ናቲንግ ኩሉ እቲ ዝገብሮ ዘሎን ዝብሎ ዘሎን ምስቲ ዴይ ቱ ዴይ ላይፍ ናይቲ ህዝቢ ዝረአ ዝተሓሓዝ ነገር የብሉን that's why ድማ ንህዝቢ ክእምን ዘይክእል ፅርግያ በለጅለጅ ግበረሉ ችትኸል ገለ ግበር ተራ ህዝቢ ኣብ ሂወቱን ኣብ መናብሩን ኣብ ትምህርቱን ኣብ ጥዕኑን ዝመፀሎ ውፅኢት ክሳብ ዘየኣለወ you do nothing ዝኾነ ይኹን ውፅኢት ክመፀካ ይክእልኒ ብህዝቢ ድማ ደገፍ ክትረክባ ይትኽእል instead እንታይ ዝብል ዘሎ he recycled the same tired rhetoric about parks lodges and vanity projects while millions of Ethiopians face hunger inflation and despair ስለዚ ኩሉ እቲ ዝብሎ ዘሎ ፅርግያ ሰራሕኩ ፓርክ ሰራሕኩ ገለ ዝብሎ ዘሎ ንውሑዳት ብኢድ ዝቁፀሩ ውሑዳት ሃብታማት ኢንጆይ ዝገብርዎ እምበር ዝበዝሐ ሰብ ጥሜት ደርቂ ምንሃር ዋጋታት ከምኡ ድማ ናይ ዓቕሊ ፅበትን ተስፋ ቁርፀትን ሒዝዎም ዘሎ ዝኾነ መፍትሒ ከምፃሎም ኣይከኣልን as expected he showed no trace of leadership only a desperate attempt to reframe the Pretoria Agreement as the already irrelevant and also ጌታቸው ረዳ as a diversion that fools no one ስለዚ ውዕል ፕሪቶሪያ ንምቕያር ዝኾነ ዝተገበረ የለን ብዛዕባ ጉዳይ ቀይ ባሕሪ ዝኾነ ይኹን ዝመፀ የለን እንትርፎ ናይ ተነፅሎን ሕጊ ምፍራስን ፀገም ምፍጣርን ተዘይኮይኑ ዝኾነ ነገር ኣይነበረን he has no legal or diplomatic path to the race ኩሉ እቲ ንሪኦ ዘለና እዚ ሰብ እዚ በይኑ ዝተነፀለ ሓይሊ ምዃኑ ኢና ንርኢ ዘለና ኩላቶም ድማ እቶም ፖለቲከኛታት አብይ አሕመድ ብየማንን ፀጋምን ክጭፍጭፍዎ ንሰማዕ ኣለና ስልቱ ምን እንደሆነ ታውቃለህ ጨካኝ ነኝ አረመኔ ነኝ በኔ ላይ የሚያምጽና የሚነሳን ሁሉ እገላለሁ የሚል መልእክት እያስተላለፈ ማስፈራራት እና ጸጥ ረጭ ማድረግ ነው የሚፈልገው አሁን ያነሳው ጥያቄ ይሄን የአገዛዙን አመለካከት ወደ ተግባር ለመለወጥ የሚያስችል ነው የሚያግዝ ነው እንዲፈራም እያደረጋችሁት ነው ይሄ መንግስት ጨካኝ ነው በሰላማዊ መንገድ ልታገለው አንችልም ርህራሄ የለውም እንዲህ ብለህ ለህዝብ በመናገር ማስፈራራት ገዥውን ፓርቲ መተባበር ነው በእኔ እምነት ምንም የተለየ ፍጡር አይደለም ዶክተር አብይ እንደማንኛውም ጨካኝ አምባገነን ነው ማንም ጨካኝ አምባገነን ህብረተሰብ ከተባበረና ጠንካራ ህዝባዊ እምቢተኝነት ካካሄደ ከመሸነፍ ከምትሪእዎ ዘለኹም እዚ መንግስቲ እዚ ብሓቀኛ ምስሉ ክንገልፀለና ምክንያቱ ጨካን ግፍዐኛ ብጀኩ ኣብ ስልጣን ኩሉ ዘይደሊ ዝኾነ ይኹን ብሓሳብ ዝፃረሮ ንስልጣኑ ዝፃረሮ ወይ ክወዳደሮ ዝኽእል ድማ ቀቲሉ ኣሳዲዱ ኣሲሩ ጨፍጪፉ ኣብ ኩርሲ ናይ ስልጣን ንሓዋሩ ክቕፅል ዝደሊ ምዃኑ ንሱ ዝኣምነሉ ህዝቢ ተላዒሉ እምቢ እንድሕር ኢሉ ክቕያር ዝኽእል እዩ ከም ማንም ካልእ ዲክታቶራዊ ሓይሊ እናበለ ዝዛረብ ዘሎ እታ ዝብላ ዝነበረ ሰላማዊ ቃልሲ ትብል ግን ምስ አብይ አሕመድን ምስ ዘለዎ ስርዓትን ክኸይድ ዘይክእል ምዃኑ ኣይሆበር ይህሉ ክኸውን ዋላው ካብቲ ወታደራዊ ጎንፂ ኣያምን እየ እንተበለ እቲ ንሪኦ ዘለና ዘረባ ግን አብይ አሕመድ is a loser ዝኾነ ይኹን ነገር ክገብር ዘይክእል ምዃኑን ፋኖ ድማ ከም ንሪኦ ዘለና ፋኖ ድማ ብየማንን ፀጋምን እናሓየለ እናበርትዐ ይመፅእ ከም ዘሎን ኩሉ ግዜ ድማ ውደባናቱን ኣሰላልፋናቱን ዓወታት ናቱ ድማ ንኣብነት ኣብዚ 150 ሰራዊት ናይ
መንግስቲ ከም ዝቀተለ ፋኖ ዝነግር ዘሎ እቲ ውግእ ይቅፅል ከም ዘሎ ኩሉ ግዜ ኣብ ብርቱዕ ረፅሙ ከም ዘሎ 27 ወርሒ 10 intense and widespread fighting erupted across multiple fronts in ደብረ ወረዳ in Dera ወረዳ ዝበሃል ማለት as Fano forces under the ናይቲ ሓደ command ዝግበር ዘሎ እዩ ከምኡውን the regime had planned to encircle Fano units under the cover of darkness deploying troops from Arb ከምኡውን ከበባ ንምግባር ዝተፈላለየ ስጉምትታት ንፋኖ ኣኽቢብካ ንምህራን ብኩሉ ዓይነት ስልትታትን ሜላታትን ይጥቀም ከም ዘሎን ግን ይሰልጦ ከም ዘየለ እቲ ፋኖ ድማ ኣብ ዝኸዶ ይዕወት ከም ዘሎን ኩሉ ንሪኦ ዘለና እቲ ኩናት ብርቱዕ ከም ዘሎ ምስ ፋኖ ከምቲ ዝደለ ድማ ዋላ ለንቀነቲ ሞመንትም ኣትሊስት ኣነ ብዙሕ ሪፖርት ይገበርኮ ናይ ፖለቲካ ስለ ዝበዝሓኒ ግን እቲ ህዝቢ ኢትዮጵያ እናነቅሐ እና ተኣሳሰረ ይኸይድ ከም ዘሎን ስለምንታይ ክበድ እቲ ፀገም ንዓበየ ይኸይድ ስለ ዘሎ እዚ ድማ ናይ ጀነራላቱ ድማ ንቐፅል ደርግ በጠመንጃና በጉልበት አቆየዋለሁ ብሎ ያልቻለውን ኢህአዴግ ዋናው አጀንዳ ሰላም ነው ያለ ወደብ ሰላምና ልማት እናሳካለን ብሎ ያጣጣለውን የአሰብ አጀንዳ መዘው ብቅ ብለዋል። ይህም ከነብርሃኑ ጁላ ቂም ጋር ገጥሞላቸዋል ሲል ያብራራል። ባርበር እናገኛለን በቦሌም ሆነ በባሌ። ፊልድ ማርሻሉ ባሌም ሆነ ቦሌ ሳይሄዱ በፊት ኤርትራ ነበሩ። እሳቸው ብቻ ሳይሆኑ አሁን ከእሳቸው ስር ሆነ የተሰማሩት አብዛኞቹ የዛሬ ጀነራሎች የድሮ ወታደሮች ሆነው ኤርትራ አሊያም ትግራይ ነበሩ። በዋና መምሪያ ደረጃ ካሉት የመከላከያ አመራሮች መካከል አሁን 71.4% ከፍተኛ ኃላፊዎች ምርኮኞች ኤርትራና ትግራይ የተዋጉ ናቸው። በአሁኑ ወቅት ብሓፈሻ እንታይም ዝብልዎ ዘለው እዞም ኢትዮጵያዊ ሚድያ እዩ ብዙሕ ሰብ ዝሰምዖም እዩ ሰራዊት ናቶምን ይሰምዖም እዩ ምሩኽ ክነሱ ተሃዲድ ዝገብሮ ዘሎ ትርጉም የብሉን። ኣብ ደገ ባሕሪ ናይ ኤርትራ ክንደይ መንግስታት ናይ ኢትዮጵያ ፈቲኖም ብሓይሊ ክኸውን ከም ዘይክእል ተረዳዲኦም ዝገድፍዎን ዝቐበፅዎን ነገር ሎሚ እሱ ተመሊሱ ነዚ ከምልስ የኢሉ በዚኦም ምሩኻት 70 ቶም ጀነራላት ናቱ ምሩኻት ዝነበሩ ብትግራይን ብኤርትራን ንትግራይን ንኤርትራን ብሓደ ክሃርሙ ዝሓስቡ ዘለው ኣብ ህውተታት ዝኣተዉ ምዃኖም እዮም ዝነግሩ ዘለው። መንግስቲ ኤርትራ ድማ ቤላ ገይሩ ዝፈልጦምን ኣካይዳ ናቶምን ጥበቦም ስለ ዝፈልጥ ድማ ወላ ሓንቲ ክገብርዎ ከም ዘይክእሉ ኤርትራ ብዙሕ ስምራት ክትገብረሎም ከም ትኽእል እዮም ዝነግርዎም ዘለው። ሰራዊት ናይ ኣቢ ነዚ ሪፖርት ናይ ኢትዮ ፎረም ከም ሰምዖ ርግፀኛ እየ። ስለዚ ከይተበገስካ በርከረይ እንዳለ ጠረጥ ከይብሉ ትግረ ሓፍ ከይበልካ ቋቐበልካ ዝኸውን ዘሎ እቲ ጉዳይ ናብ ዝኸድዎ ከም ዘይብሎምን ዋላ እቲ ሚድያ ፀረ ኤርትራ ዝኾነ ሚድያ ኣንፃር ኤርትራ ገጢሙ ክዕወት ዝኽእል ዓቕሚ ናይ ኣቢ ከም ዘየለ እዮም ዘርድእዎ ዘለው። ኣብ መወዳእታ ድማ እንድሕሪ ናብ ኩናት ክእቶ ኮይኑ እቲ ኩነታት ናበይ ገፁ ክኸይድ ከም ዝኽእል ነቲ ህዝቢ እቲ ኢትዮጵያዊ ስለ ዝነግሮ ዘሎ እኹል እዩ። ንሕና ብፍሉይ ከነእምነሉ ንኽእል ጉዳይ እውን ክህልወና አይክእልኒ። እዚ ኸዓ ናይ ብሓቂ ኣገዳሲ ኩነታት እዩ። እስካብ ዝኻ ስምዑ። ከፕሪቶሪያ በኋላ አንድ የአፈጻጸም ስምምነት ኔይሮቢ ላይ ተፈርሞ ነበር ከ5 ቀን በኋላ። ምክንያቱም በፕሪቶሪያ ስምምነት መሰረት የወታደራዊ አዛዦች ደግሞ የጸጥታ አፈጻጸም በተመለከተ ናይሮቢ ላይ የፈረሙት። ናይሮቢ ላይ የተፈረመው ፊርማ ነው ብልጽግናና ሻዕቢያን በከፍተኛ ሁኔታ ወደ ግጭት የከተታቸው። ያኔ በተደጋጋሚ ሲገለጽ ነበር። ብዙዎቻችሁ እንደምታስታውሱት የጅዳ አግሪመንት የሚባለው ልክ ሁለቱም ሀገራት የፒስ ሪአፕሮችመንት ከፈጸሙ በኋላ ሁለቱም ሀገራት የተስማሙት ስምምነት ነበር። ጅዳ ላይ አንድ ስምምነት ተስማምቶ ነበር። ሰው በወቅቱ አብርሃም ታይምስ አየር ላይ አልነበረም። እንታይ ኢና ንሰምዕ ዘለና ዳርጋ በብዙሕ መንገዲ ኒት ምስጢራት ዝወፁ ዘሎ እዚ ኣብ ውዕል ፕሪቶሪያ ዝበሃል ዘሎ ከምኡውን እቲ ኣብ መንጎ ኣቢን ኤርትራን ዘጋጠመ እንታይ እዩ ንዝብል ኩሉ ሰብ እንዲ በብዝመስሎ ኣናላይዝ ክገብሮ ዝፍትን ብሓፈሻ ንሪኦ ዘለና ግን ኣብ መንጎ ኤርትራን ኢትዮጵያን ኣብ መንጎ ኣቢን ኤርትራን ዘጋጠመ ባእሲ ማእሲ ጀሚሩ ኣብ ውዕል ፕሪቶሪያ ህወሓት ምስ ኣቢ ስለ ዝተዓረቐ ድዩ ከምኡ ከጋጥም ክኢሉ ኤርትራ ንተጋሩ ከጥፉ ስለ ዝደልዩ ዝነበሩ ዲ ኣጋጢሙ ኖ መብዛሕትኡ እሱ ይኮነን ትዘረባ እንታይ ዳ እዚ ንመህደም ዝጥቀምሉ ምዃኖምን እዞም ክልቲኦም ትሪእዎም ዘለኹም ብፍላይ ድማ ታደሰ ወረደ እዚያ ዘረባ እዚኣ ብፍላይ ኣስተውዒልና እውን ክንሪኣ ዘለና ኢና። ቀዳማይ ነገር ኤርትራ ኣብ ውዕል ናይ ጅዳ ኣስሚራ ዝተዛረበትሉ ከምኡውን ኣብይ ኣሕመድ ኖቤል ፕራይዝ ዝረኸበሉ ምክንያት ልዑላውነት ናይ ኤርትራን ግዛታዊ ሓድነት ናይ ኤርትራን ከኽብር ኣብ ልዕሊኡ ድማ ነቲ ውሳነ ናይ ኮሚሽን ዶብ ክቕበል ከም ዝኾነ ስለ ዝፈረመ እዩ። ክልቲኦም ድማ ኣብዚ ከም ዝብልዎ እውን እንታይ ይብሉ ሓደ ናይ ሴኪሪቲ ኣላያንስ ገይሮም ከም ዝነበሩ
ናይ ሴኩሪቲ ማለት ናይ ጸጥታዊ ዝምድና ሽርክነት ገይሮም ከም ዝነበሩ እንታይ ዝብል እሱ ድማ ማንም ሓይሊ ንኢትዮጵያ እንተሃሪምዋ ንኤርትራ ከም ዝሃረመ ብሓደ ክቃለስዎ ንኤርትራ ዝሃረመ እንተሎ ድማ ኤርትራን ኢትዮጵያን ብሓደ ኮይኖም ንክቃለሱ ዕላማ ገይሮም ክሰርሑ ጀሚሮም ከም ዘለውን እዚ ሓሳብ እዚ ካበይ ዝተበገሰ እንድሕር ኢልና ካብ ኣቢ ዝብገስ ክኸውን ከም ዝኽእል ፍሉጥ እዩ ምክንያቱ ኣቢ ይፈርህ ስለ ዝነበረ እቲ ፍርህናቱ ድማ እንታይ እዩ ህወሓት ሃሪሞም ካብ ስልጣኑ ከኣልይዎ ከም ዝኽእሉ ይፈርህ ነይሩ ስለዚ እቲ እንኳ ኣብ ስልጣነይ ክቕፅል ክሕግዘኒ ዝኽእል መንግስቲ ናይ ኤርትራ እዩ ዝብል እምነት እዩ ነይርዎም ከም ዝነበሮ ርዱእ እዩ እዚ ስለዚ ኤርትራ ድማ እቲ ህወሓት ዝበሃል ናብ ፖለቲካ ክምለስ ነታ 4 ኪሎ ክቋፅሮ ስለዘይደሊ ዝነበረ ንኣቢ ስለ ዝፈትውዎን ስለ ዝድንግፅሉን ዘይኮነ ንዓታቶም እውን ኣገዳስነት ስለ ዘሎ ሽፋን ክገብርሉ ምዃኖም እምበር ናይ ኢትዮጵያ ሓይሊ ብኣቢ ንኤርትራ ካብ ዘየለ ጸላይ ክከላኸለላ ኣይክእልን እዩ ስለዚ ግምት ናትና ፍሉጥ እዩ እንተኾነ እቲ ኣቢ ዝበሃል ኣብቲ ኩናት ናይ ትግራይ እናተኻየደ ከሎ ድሮ ምስ ኤርትራ ከይተባተኸን ከይተባእሰን ከሎ ኣብ ሲሸልስ ንጻድቃንን ወዲ ወረደን ረኺቡ ንሰራዊት ናይ ኤርትራ ኣብቲ ውሽጢ ከሎ ክንሃርሞ ኣለና ኢሉ ፕላን ገይሩ ኣብ ውሽጢ ኩናት ከሎ ምስ ኤርትራ ድማ እናተመሓዘቦ ከሎ ምስ ኤርትራ እናተራኸቦ ከሎ ከምኡ እናገበረ ምስ ኤርትራ ርክብ ገብር ነይሩ ብድሕሪ መጋረጃ ግን እቲ ናይ ትግራይ ሓይሊ ምስኡ ከይዘራረብ ከም ዝነበረ ስለዚ ጻድቃን ከምኡ እውን ጌታቸው ረዳ እዞም ሰባት እዚኣቶም ነቲ ኩነታት ብቐረባ ይፈልጥዎ ነይሮም እዮም ታደሰ ወረደ ይፈልጥ ነይሩ እዩ ሕጂ እውን ታደሰ ወረደ ኣብታ ፀወታ ናይ ትግራይ ምናልባት ንግረ መንገዱ ኣወል ኣተንባ ሓቢሉሎም ኣሎታ ኩነታት ታደሰ ወረደ ከመይ ገይሩ የዘናግዖም ከም ዘሎን ዕላማ ናይ ታደሰ ወረደ እንታይ ክኸውን ከም ዝኽእልን ኩሉ ሰብሲ ተፈላሊጡ እዩ ዘሎ ኣብዚ እዋን እዚ ብፍላይ ኤርትራ ክንደይ ስጉምቲ ቅድሚት ሓሊፎም ፅቡቅ ገይሮም ኣንቢቦሞም ከም ዘለው ምግንዛብ ዘድሊ እዩ ሓንቲ ቪድዮ ነይራ ናይ ኣወል ብፅቡቅ ዝተሰርሐት እኳ ኣይረኸብኳን ግን እስከ ስምዕዎ ድሓን ድማ ኣለኒ እዚ ሕጂ ዝብለኩም ብቐጥታ ንቲዲኤፍን ሕወሓትን ዝምልከት ኮይኑ ነዞም ሕጂ ዝገልጾም ሰባት ብጥንቃቐ መነፅርኩም ኣጥሪኹም ክትርእይዎም ዘለኩም ሰባት እዮም ብዓቢኡ ናይ ሰራዊት ትግራይ ናይ ናዕቢ ኩነታት ንምምርማር እውን ክሕግዘኩም እዩ ኣስማት ክዝርዝረልኩም እየ ኣስተውዕሉ ታደሰ ወረደ ዓለም ገብረ ዋህድ ኢሳያስ ታደሰ ሓላፊ ፕሬዝደንት ቤት ጽሕፈት ከወልደ ዕንበብ ሓላፊ ስለያ እዮም እዞም ዝገለጽኩልኩም ሰባት ትግራይ ብጥንቃቐ መነጽራ ኣጽርያ ክትርእዮም ዘለዋ ሰባት እዮም ጌታቸው ረዳ ምስ ደመቀ እንታይ ይገብሩ ኣለዉ እንተበልና ድማ ኣብይ ኣሕመድ ሰራዊቱ ናብ ሕሞራ ከወቱ መጽናዕቲ ይገብሩ ብፍላይ ዞም ናይ ሓራ መሬት እኽብካብ ዝብል ኣሎ ቶስት ናይ ምዃን ተበጉሶ እንዲሁ ተጋሩ ምጥንቃቕ የድልየኩም ንዓና ግን ጽቡቕ ዜና እዩ ብዋ ድማ ኣለኒ እዚ ሕጂ ዝብለኩም ብቓት ክዝርዝረሉ እዚኣ ንሪኣ ዘለና ኣገይን ኩላ ካልኩሌት ገይሮም ዝገብርዎ ዘለዉ እዚኦም ሰባት እዚኣቶም እውን ስቲል በዓል ብርሃነ ልፍዓተይ ክዛረብዎ ዝፀንሑ እዮም ኣብ ውሽጢ ህወሓት ዓብ ፀገም ከም ዘሎ ስቲል ዘይፅረየ መሓውር ከም ዘለዎም ጌታቸው ረዳ ድማ እዚ ወዲ ወረደ ዝበሃል ዘሎ ታደሰ ወረደ ድማ ተልእኮ ዝተዋሃበ ብኣቢ እውን እንተኾነ ነቲ ፅምዶ ንምብታኽ ምስ ኤርትራን ኣብ መንጎ ኤርትራን ትግራይን ዝፍጠር ዘሎ ዝምድና ንምብታኹ ሓንቲ ካብተን 8 ነጥብታት ዝፈረመለኒ ነይሩ ካልኣይ ድማ ንትግራይ ከተዘናግዕ እናዘናጋዕካ ኣብ ሓዊ ምእታዋ ሕንፍሽፍሽ ክትፈጥር ኩሉ ግዜ ድራማ ምፍጣር ምስ ህወሓት ኣለኹ ትብል ምስ ትለኹ እናበልካ ከምቲ ናይ ጌታቸው ረዳ ከይተኸተልካ በዓል ጌታቸውን ጻድቃንን ኮምፕሊት ኣንጻር ህወሓት ስለ ዝኸዱ ተሳዒሮም እዚ ግን ኣብ ህወሓት ኣለኹ እናበለ ከጋጩን ፀገም ክፈጥር ዝኽእልን ከም ዝኾነ ግን ፈሊጦም ኣለዉ ኣይ ቲንክ በዓል ብርሃነ ኣብ ዝተፈላለየ ኩነታት ክዛረብዎ ሰሚዕና ኣለና ብሓፈሻ ጌታቸው ረዳ ድማ እቲ ፈረስ ኮይኑ ዘሎ እዩ ወታደራዊ ስልቲ ኣብ ዝሓለፈ እውን ኣብ ካልእ ኣጋጣሚ እውን ፅቡቅ ገይሩ ገሊፅዎ ነይሩ ድሮናት እንደወገለዶ ወታደራዊ ስጉምቲ ናብ ኤርትራ ክውሰጡ ኮይኑ ኣብኡ እውን ናይ ቀርኒ ኣፍሪካ ሓላፊ ደገለዶ ኢልዎ ስለ ዘሎ ኣብቲ ጉዳይ እቲ ክዋሳ ኢሉ ሓፂዎ ዘሎ ከም ዝኾነ እውን ማንም ሰብ ዝስሕቶ ኣይኮነን ኣብዚ እዋን እዚ ስለዚ እቲ ንሪኦ ዘለና ኩነታት ቀልጢፉ ዝቀያየር ዘሎን ልዑል ምስትውዓልን ጥንቃቐን ዘድልዮ ምዃኑ መንግስቲ ኤርትራ ድማ ነዚ ጉዳይ እዚ ኣርሒቑ ኣንቢብዎ ከም ዘሎ ኢና ንርኢ ዘለና እዚ this is a very interesting time ግን ኣገዳሲ ከዓ እዩ መስለኒ ምክንያቱ ብዙሕ ነገር ከጋጥም ከም ዝኽእል ንብዙሕ ነገራት ድማ ድልውነት ዘድልዮ እዩ ንሕና ከም ኤርትራውያን ዝለዓለ ብድሆ ዝመፀና ዘሎ ኣብዚ እዩ ስለዚ ንሕና ክንገብራ ንኽእል ኣብ ደገ ዘለና ሓንትን ያሳ ድማ ሓድነት ናይ ህዝቢ ኤርትራ ልዕሊ ማንም ግዜ እምናዓረ ክኸውን ኣለዎ ኢትዮጵያ ሲያምርባት አይኑ የሚቀላ የሚናደድ ቆሽጤው የሚያር
ኢሳያስ አፈወርቂ የሚባል የሚቁነጠነጥ ዛሬ ይልቃል ጌትነት መገረድ እኮ ትችላለህ። ማን ከለከለ? ተገረድ። እንዴት ነው ህሊናም በዚህ እዚ ሰብ እዚ ኣብ ልዕሊ ኤርትራ ዘለዎ ፅልኢ ኣበይ የውፅኦ መሲልኩም? ኣብ ልዕሊ ፕሬዚደንት ኢሳያስ እዚኣ ትሪእዋ ዘለኹም ፅልኢ ኣብዚ እዋን እዚ ዝጥቀሙላ ዘለዉ ፈላሊኻ ነቲ ሃገር ንምውዳቕ እዩ። ኣብዚ እዋን እዚ ኣብ ኤርትራ ኣብ ልዕሊ ፖለቲከኛታት መራሕቲ ዝኾነ ዓይነት ስምዒት ክህልወካ ይኽእል እዩ። ምስ ኢትዮጵያውያን ተሓብረሉ ምክንያት ግን የብልካን። እዚኦም ሰባት እዚኣቶም ናይ ብሓቂ ካብ ኤርትራ ፍርህን ተስፋ ቁርፀትን ኣብ ምንታይ ኣብፅሒዎም ኣሎ? ሕልፍ ዝበለ ደረጃ ፅልኢ ሕልፍ ዝበለ እየ ዝብለኩም ዘሎ። እንተዝከኣል ነይሩ ነዛ ኤርትራ ሲ ከም ሕሱም መደምሰስዋ። ገሊኦም ኤርትራ ምስ ሕቲ ትሰርሕ ስለ ዘላ እስራኤል መፂኣ ስጉምቲ ክትወስድ ኣለዋ ክብሉ ከለዉ፣ ገሊኦም ኤርትራ ከምዚ ትገብር ኣላ፣ ፕሬዚደንት ኤርትራ ከም ዝገብር ዘሎ። ኣቶም ሰባት ብኢትዮጵያኹም ዝቐንእ ሰብ የለን፣ ብኢትዮጵያኹም ዝቐንእ ሰብ የለን። ምናልባት ፅርግያታት ኣብ ኣዲስ ኣበባ ጌርኩም ዘለኹም ፍሉይ ምዕባለ ዝገበረኩም ከይመስለኩም ዝበዝሕ ህዝብኩም ክቃተል እዩ ዝውዕል ዘሎ። ኢትዮጵያ ዘቕንእ ነገር ዘለዎ ሃገር ኣይኮነትን። ኢትዮጵያ ሓደገኛ ሃገር፣ ንሂወትካ ሓደጋ ዘለዎ ሃገር እያ። ብኢትዮጵያ ዝቐንእ ሰብ ምናልባት ዳቢስታ ነተን ልጅታት ኣብ ኣዲስ ኣበባ ዘለዎ ጥራይ ዘርኢ ንዕን ጥራይ ዝከታተል ዘሎ እዩ እምበር ኣብ ኢትዮጵያ ሚልዮናት ህዝቢ ተመዛቢሎም ሚልዮናት ህዝቢ ብድኽነትን ብሽግርን ኣብ ሕማቕ መናብሮ ዝነብረላ ዘሎ ወፊርካ ብሰላም ዘይተኣትወላ ዓዲ እያ። ብፅርግያ ካብ ሓደ ቦታ ናብ ካልእ ዓዲ ክትከደላ ዘይትኽእል ሃገር እያ። እዚኣ ሃገር ሒዞም ኩሉ ሰብ ንዓታቶም ከም ዝቐንእ ዘሎ እዮም ዝገብሩ። ንቐፅል። ምስ በዝሒ ህዝቢ ተኣሳሲሩ ኢትዮጵያ በብዓመቱ 3 ሚልዮን ህዝቢ እናወሰኸት ትነብር ዓዲ እያ። ስለዚ በብዓመቱ ሓንቲ ኤርትራ እናወሰኽና ኢና ነበር ዘለና በርባሕሪ የድየና ኢሉ ምስ ቁፅሪ ሕዞ ፈቲኑ ነይሩ ቀዳማይ ሚኒስተር። ከም ቅድም ኢሉ እውን እቶም ፊልድ ማርሻል ኢታማጆር ሹም ብርሃኑ ጁላ እውን ብሄራት ሶሪ ክምለሰኩም እየ ድሓን እዚኣ ንቐፅል። ህዝቢ ን200 ሚልዮን በርባሕሪ ፈፂሙ ክኸልክሎ ይግባእ ኢሎም ልክዕ ከምቲ ኣባና ናይ ጆኖሳይድ ምውላድ ስራሕቲ ዝሰርሕ ከሎ 5 ሚልዮን ን100 ሚልዮን ዝበል ስልሒት ቁፅሪ ከምኦም ዓይነት ተርእዮታት ተጀሚሮም ኣለዉ እሞ እቲ ናይ ዓሰብ ጉዳይ ናበይ ገፁ እዩ ሕዚ? መጀመርያ እዚ ቁፅሪ እዚ ናይ ጆኖሳይድ ኣዋጅ ዘረባ ዝበዓሉ እንታይ እዮም ዝብልዓ ዘለዉ 3 ሚልዮን ኢና ንውስኽ በብዓመቱ ህዝቢ ኤርትራ 2 ሚልዮን እዩ ወሲኹ ተተባሃለ እውን በቲ ፕሮግሬሽን ሚን ካብ ናይ ፖፑሌሽን ገለ ተወሰነ ክውስኽ ይኽእል እዩ። ስለዚ 2 ሚልዮን ኣፍልጥና ግዝኣት ክንውሕትና እዮም ዝብልካ ዘለዉ። እዚ ጆኖሳይድ እዩ። ከምቲ ንኣና ናይ ባዕሎም ቁፅሪ ፈጢሮም 95 ሚልዮን ን5 ሚልዮን ዝበልካ ተመሳሳሊ ዝተቐየረ ነገር የለን። ስለዚ ንሕና በዛ ህዝቢ ስለ ዘለና ብዛዕባ ልኡለነትኩም ኣይግድሸናን፣ ዓለም ለኸ ሓቂ ኣይግድሸናን። ድራማ ሚስና ድላይና ክንገብር ንኽእል ኢና። ብካልእ ኣባህላ ፈረንሳይ ነዳዲ ዘይብላ ኮይናስ ኖርዌይ ነዳዲ ተልዋ ናይ ኖርዌይ ህዝቢ ቁፅሪ ውሕድ ስለ ዝኾነ ንሕና በዝሕ ኣለና እሞ እቲ ነዳዲ ንሕና ኢና ነውፅኦ ክርጥፉ ማለት እዩ። ወይ ብካልእ ኣባህላ ናይ ጀርመን ቁፅሪ ፖፑሌሽንን ብዙሕ እዩ። ስለዚ ፊንላንድ እዚ ናይ ፅሕዲ ሪሶርስ መምህር ኣብርሃ ዝብሎ ዘሎ ኩሉ ሓንቲ ዘረባ ይትውስኸሉን ኢኻ። እቲ ዘረባ ንምንታይ ዕላማ ይጥቀመሉ ከም ዘለውን ኣብይ ኣሕመድ እንታይ ሓሳብ ከም ዘለዎ ፅቡቕ ዝኾነ መግለፂ ኣገለገለሲ ናይ ብሓቂ ኢኻ ትስምብል። ኣብዚ ካ ስምዕዎም እቶም ተስፋ መቁረፂ ዝኾኑ ፎረም ጋዛ ባግዳድ ክገብራ ኢሉ ፀብፃብ ሂቡ ነይሩ። ነዚ መበገሲ ጌርና ድማ ንሕና ብዙሕ ንዛረብ ነርና። ሎሚ ግን ብኣፉ ኣብ ማእኸል ባይቶ ፓርላማይ ናይቲ ሃገር እቲኣ ንኤርትራ ጠንቂቑዎ ኣሎ። ልክዕ ከመን ከም ዩክሬን ማንም ዝድንግፀኩም ኩናት ነበረ ንዝ ውሽጢ ከብደይ ሕቡጭቡጭ ዘበላትኒ እንታይ እዩ ዝብል እዚ ሕጂ ትርእይዎ ዘለኹም ነቲ ኣብይ ኣሕመድ ዝበሎ ንኤርትራውያን ስለ ዝነገረ ስለምንታይ ኣጋኒንካ ትነግሮም ኣለኻ? ኣብይ ኣሕመድ እኮ ወላ ሓንቲ በለን ደንጊፁልና እዩ እናበለ ይክእምን ዝፍትን ዘሎ እዚ በዓል ቆብዕ ተቃዋሚ እዩ እዚ ሕጂ። ኣብይ ኣሕመድ ኣብ ልዕሊ ኤርትራ እንታይ ክገብር ከም ዘለ ብተፈላለየ ቃላት እናነገረ ከሎ እንታይ እዮም ዝብሉ ዘለዉ? ኣብይ ኣሕመድ ንምዕባለይ ምሳና ሽርክና ዝሓቲ ዘሎ እዮም ዝብሉ ዘለዉ። ነቲ ንቋንቋ ናይ ኣብይ ኣሕመድ ከም ዘላታ ንዝትርጉም ዘሎ ድማ ተጋንኖ ኣለካ እዚ ጉዳይ እዚ። ኣቶም ሰባት ናይ ብሓቂኻ መን እዩ እቲ ኤርትራዊ መን እዩ ከቲ ካልእ እኮ ምርዳእ ኣብና ኣብዚ ሓንቲ ቪድዮ ነይራ ቅድሚ ሕጂ ዝበልዋ ሓቂ ኢኻ
أبكم مقطعتو يدلني خاجن حقي وزي زربازي حقي نيرو زيوم كو تግራይ تسعر ጥራይ يكونون ኢሎም ተጋሩ ኢና እውን እኮ ኢሎም እዮም እዚ ድማ ክሕደት ዝበሃል لغامت ዝቃልዕሉ ብትሕቲ ጣውላ ዝኽፈሉ ዝነበሩ ዝጋለጹሉ ግዜ በፂሕና ኣሎና እንና ጽምዶ ንጽውዕ ፖለቲከኛታት ስርሖም ክሰርሑ ከብዲ ሓደራት ዘጎናድብዎ ጽምዶ ኣይክህልወናኒ ሰላም ዋጋ ይሓትት ክንከፍለሉ ድማ ሕጂ ኣብዚ ክንሪዮ ከለና ትግራዋይ የምባል ወላ ትግራይ ትዕወት ምባል ንሱ ጥራይ ከማን ፀገም ኮይኑ የለና ኣብዚ ዋን እዚ ትግራይ ትዕወት ክዝብል ዝነበረ ገለ ክፋልናቱ እንታይ ዝደሊ ዝነበረ ጥፋት ናይ ኤርትራ ዝደሊ ዝነበረ ትግራይ ተዓዊታ ናይ ኤርትራ ክጥፍኡሉ ደልዮም እዮም በሪ ሕጂ ኤርትራ ምስ ትግራይ ጽምዶ ዝገበረት ኣጉሪዖም ምስ ኣብዮም ኮይኖም ዘለዉ ስለዚ እቲ ትግራይ ትዕወት ዝብል ዝነበረ ብዓንዲ ርእሱ ድንጋፀ ናይ ተጋሩ ዘይኮነ ናይ ኤርትራ ክጥፍኡሉ ደልዩ ሕጂ ድማ ኣብ ከጥፍ ስለ ዝደሊ ዘሎ ኣብ ዕወት እዮም ዝብሉ ዘለዉ እቶም ተጋሩ ግን ናይ ብሓቂ ክትግረም ሎሚ በቃ ምቅያር ናይ ግዜ ዘሎ መስለኒ ብሄራት ንዓና ኣይውክልናን እንታይ ተወካስኻ أنا تبلين حوائيو واحد تتقرأ حوائيو تي هداري بحوائيو إن كان إرتاويان سوداناويان حوات أيام أو جيبوا تزلوا مسلم حوات أيام أنا بسلام يذنبر بسلام كنبر يذسرح أنتي لك أنتي كي يبلك أنتي عوض قوس يبلك خم عوض قوس زبلة ها ناس مراحي عددين يسمع ذيك يحواتين عد حواتين سلذي طوعي بوليتيكا كنا نسوقون زلنا أي. نبعك تتريوسي نمانو أشجاريو منيو تي إيرتراوي منيو تي تجراوي نخت بفلاي زوم مس تجراي تعوز بلوزنا برجل مع بوليتيكا نهات مس أبيت أميدهم زلوا كتريهم كلها نبحكي زدن سو أكازيوم سكمي جيروهم زعبير ترى زار بمورال زلوا مخاطبل بحفشة بوليتيكا غير كله زيك يرو تابعتهم من البات سبسس فاصل زقرته أكم زعنت بوليتيكا وديقو إصحاح تشحن عسران شو الشان تنايب حق عن قصة تكون هامشو واو أنت هون كان عايز قرب أعطي ما قصة إصحاح كاس عمنتي أنا ما قصة سرحتي الناس عمنتي كتوزعني حاول صورا نقر الرأي أستيقر كالي نعم وكام عيني نعرض أبدا زينة زينة خم حلال حلو يا مو نش هيك أو من قصة إني أنا كل خصني متى قريب ولا لا نش قصدنا نش ناتو خستك نقول لنا ناتو كامباني تدخني نش ناي مسحاقي خنقول لنا بتو عد مسحاق تدخني نسخة مسحاق لك السبيع عديمو قلقل كم زي خستاي زينة خان سخاء كم حلال فما عليه اوكي نسخة ناي من قصة سرح نش ناي ولكي سرح لها عايز شلعين فلتها نسوى وريدي قالت مرتودي صحافي تزهونس أبعي زبالة زينا ديكونا جلسي أبزم ناي تلفزيون مسكوت ديلا جرا ديكونس كابزم اسمي داود زبالة كومنتات تزعتو تبونير انتاي الصحافة على دي እዚህ ፖለቲካ ዓዲ በቃ ግልጽ ዝኾነ ፖለቲካ ንርላዳቲ መንግስቲ ምዃን ምፅሓፍን ምንባብን ደድልዮ ይኮነን ኣብ ቲክቶክ መፂኻ ደስ ዝበለካ ተዛሪብካ ትኸይድ ኣከምዚ ኣይወዲኻ እታ ፖለቲካ ኣብ ዝሓለፈ ድማ ብርጌት ኮንካ ንኣዲስ ኣበባ ኪድ ብል ምስበልዎስ ብገንዘበይ ድየ ከይደ ቃላት ዝበሎም ኣብ መወዳእታ ሰቢኾም ነዚኦም እዮም ኣማዕቢሎም እዚ ድመስል ፖለቲካ ናይ ኤርትራ ናይ ደንበ ተቃውሞ ዘፍረይዎ ውፅኢት እዚ ኢኻ ክትብል ትኽእል በቲ ካለ ግን ድልድል ዝኾነ ሃገራውነት ኢና ንርኢ ዘለና ናይሎ ማርሳብ ዝጉዳይ ላይ ግበሩ ሪቶምን ሓሳብኩም እንግደፍ እናበልኩ ከም ወትሩ እዚያ ደርፈ ገትፈኩም سلم قيح كيتمتا عاجر نويح كيتمتو بقى خير إلي محمدي ونس بحري عتمنيو تاريخ زرسح تايقوينيو زي والعزق وسح كيو وصلو نعشاقي وصلو يزي قزبس عمو تقولي زلو عمو قلبو نوى عدي عدي لالو صفع كلا دمي بحري تاريمي عمو قلبو نوى عدي عدي لالو صفع كلا دمي بحري نبيني